መንፈስ ቅዱስ አሐዱ አምላክ ዝንቱ መጽሐፍ ስርዓት ዘወፅአ እምማርቆስ ሐዋርያ መካነ ማልካ ዘምስል ዘአንብር መምህራነ ሊቃነ ጳጳሳት ክቡራን መጋቢያነ ምስጢር ሩታነ ሃይማኖት ዘትናገረው እግዝእትነ ማርያም ዘልፈቦ አመት ትናገረው በራእይ ወቦ አመት ትናገረው በህልም ወቦ አመት ትናገረው በጋር ሁሉ እምዱ አባ አብርሃም ወአባ ማርቆስ ወአባ ማቴዎስ ገበራነ ለክራት ወዘና ነገረው ምስ ሀሎ ጽሑፍ ውስጥ መጽሐፈ ተአምሪሃ ለእግዝእትነ ማርያም ዘከመ ተናገረው ወዘከመ ገብረት ለው ተአምራት ወመንክራት ወመጽሐፈ ስርዓተው ምስ ተተርጎመት እምነገረ አረቢ ለግዕዝ በብሔረ አጋዚት ወዋለ ጳጳሳቲነ አባ ሚካኤል ወአባ ገብርኤል ወኤጲስቆጶስነ አባ ዮሐንስ ማዕበወስ ውስተ ብሔረ አጋዚት በሰለስተ ዓመት በመዋዕሊሁ ለንጉሥ ያዕቆብ ዘተሰመየ ቆስጠንጢኖስ እምአመ ነግሠ በሰባቱ ዓመት ወመጽሐፈ ስርዓተው ምስ ከመዝ ይብል በኩሉ እሑድ ሰንበት ለሰሙኑ በኩሉ በዓላትሃ ለእግዝእትነ ማርያም ኢያጽሩ አምቦተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብር ወብዝሃ ትፍስሕት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ እምታተ እግዚአብሔር ወአውገዙ ከመ ኢያጽሩ አምቦተ ተአምሪሃ ለእግዝእትነ ማርያም በኩሉ እሑድ ሰንበት ወበኩሉ በዓላትሃ ለእግዝእትነ ማርያም ወበዓላቲሃ ዝውእቱ አመ ሰብዑ ለነሐሴ ቁጽታ ወአመ አስሩ ወሰድሱ ዘተስክሃ እስከ እስራ ወአሚሩ ሰዱሰ መዋዕለ ይግበሩ በዓለ ከመ ትንሣኤ ወልዳ አመ አስሩ ለመስቀለን በዓለ ስእላ ለእግዝእትነ ማርያም ውስተ ሀገረ ጽጌረዳ ሀበ መካነ መሪና ወይእቲ ስእል ትመስል ልብሰ ሥጋ ወያንጸፈት ጽሐፈ እምኔሃ አመ እስራ ወአሚሩ ለዝእ ወርኅ ወአመ እስራ ወአሚሩ ለጥቅምት ወአመ ሰድሱ ለኅዳር በዓታ ውስተ ደብረ ቁስቋም ወአመ እስራ ወአሚሩ በዘርኢየ ዘካርያስ ተቋመ ማኅቶት አመ ሰልሱ ለታኅሳስ በዓታ ውስተ ቤተ መቅደስ ወአመ እስራ ወአሚሩ ለዝእ ወርኅ ወአመ እስራ ወሰኑይ በዘገብረ በዓለ ለእክስዮስ ኤጲስቆጶስ ወሰብአ በዓለ አላቲ በዛቲ ዕለት ወወሀበቶ ልብሰ ዘኢተገብረ በእደ ሰብእ ወመንበረሂ ዘኢነብር ዲበሁ ካልእ አመ እስራ ወሰሙኑ ገና ወአመ እስራ ወተስዑ በዘወለደቶ ለመድኃኒነ በዝእ ወርኅ አመ እስራ ወአሚሩ ለጥር ዕረፍታ ወአመ አስሩ ወሰድሱ ለየካቲት ወዘወሀበ ወልደ ኪዳነ ምሕረት ለዘገብረ ተስካራ ወለዘጸውዐ ስማ ወአመ እስራ ወአሚሩ ለዝእ ወርኅ ወአመ እስራ ወአሚሩ ለመጋቢት ወአመ እስራ ወተስዑ በዘጸንሰቶ ለመድኃኒነ በዝእ ወርኅ ወአመ እስራ ወአሚሩ ለሚያዝያ ወአመ አሚሩ ለግንቦት ልደታ ቦ እለ ይቤሉ አመ አስሩ ለመስከረም ልደታ ወንሕነሰ ንብል ጥዩቀ በከመ መሃሩነ አበዊነ ሊቃውንት አመ አሚሩ ለግንቦት ልደታ ወአመ እስራ ወአሚሩ ለዝእ ወርኅ ይትጋቡ በምድረ ግብጽ ውስተ ቤተ ክርስቲያን እንተ ትሰመይ ደብረ ምጥማቅ ወይመጽኡ እምስራቅ ወምዕራብ እምሰሜን ወእምደቡብ እምኩሉ አህጉር ወይትዓየኑ ህየ በደባልር ወበሃይመታት ወበሰቃሎ ወበአጎበር ወይእህዙ ገቢረ በዓላ ለድንግል እስራ ወአሚሩ እስከ እስራ ወሐሙሱ በአቢይ ክብር ወአቢይ ፍስሐ ወድንግል ኢታሰርዮም በዝንቱ ሐሙስ መዋዕል ዘእንበለ ጽርዓት ምስለ መልአክ ወጻድቃን ወሰማዕት ምስሌሃ ወተንባላቲሂ ወክርስቲያን ይርእዩ ገሃድ ወይከብሩ በዓላ በአቢይ ፍስሐ ወአቢይ ክብር አመ እስራ ወአሚሩ ወአመ እስራ ወሰኑይ ወአመ እስራ ወሰሉሱ ምስሌሆን አመ እስራ ወረቡዕ በዓታ ውስተ ምድረ ግብጽ በአቢይ በዓል ወአመ እስራ ወሐሙሱ በዘተከለ ወልዳ አብትር ይብሳን ወርእስዮሙ አዕዋመ በዝእ ወርኅ ወአመ ሰሙኑ ለሰውየ በዘዐርቃ ወልዳ ማየ እምኮክ ወኮነ ቦዘ ለጉያን ወአመ እስራሁ ለሰኔ በዘተጋቡ ሐዋርያት ወዘወረደ ወልዳ ለህንጸተ ቤታ አመ እስራ ወአሚሩ ቅዳሴ ቤታ ወአመ እስራ ወአሚሩ ሐምሌ ወኮና ኩሎን በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሰ ወያክብርዎ ለእላንቱ በዓላት ከመ እሑድ ሰንበት ወኢይግበሩ ወርዶሙ እምኔትኒ እምዓመት እስከ ዓመት ወእስከ ለዓለም በእላንቱ በዓላተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሑድ ሰንበት ዘኢበጽሐ በቤተ ክርስቲያን ለሰሚዐ ተአምሪሃ ለድንግል አወዙ ሊቃነ ጳጳሳት ለአክተም ዘኮለተ ስሞሙ እመሂ እደው አው አንስ ለእመ ኢከሎሙ ደዌው በምክንያት ወኩሉ ነውር ሥጋ ወኩሉ ግብር ዘይከልእ በውያ ውስተ ቤተ ክርስቲያን
اسم لكلهم زي يسموا مزعمة عمرها زي تنبأ تباركهم بجزتنا مالها أمهي لهدو أمهي لعنس إلا توب على تجزتنا كدس إنجيل بكريم ولا وتعملك وورو سنباد يتقعبوا إيد وعنس والسبد قسام من ذلك السامي كان السلام يعوصوا سرقاتهم والسرق ورق وورر أميداوهم وأصحابهم ومكساودهم وأعزانهم ومارستهم وبهاتو آنست سيد قببا رسب كما نجر باولوس يويدلوا سقابيون هلينهون لسمعت أمرها لمريم ويقون أبي أرممو وأربو زيت نجر وزسناك ويمو وزدكمو نبيرو يسمع ويمكن ما أمبوشت أمرها لجزتنا مريم يبارك كهن زي أبي مسراك ومريم سمين ودبو በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ምስራቀ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ በቃለ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ምስራቅ
ዘኬ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትየ ማርያም ቅድስት ድንግል ዘተጸገወ እምነኪ እግዚአብሔር ቃል ዘወፅአ እምኔኪ ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘሐሰሶ ለበግዕ ጉዱእ ወሰበ ረከቦ ጾር ዲበ መትከፍቱ ተፈሥሒ እግዝእትየ ማርያም ድንግል እንተ ቢኪ ተበትከ ማእሰረ ሔዋን ማህመሚ እንተ ገደፋ እግዚአብሔር ወሰደኝ እንደ ገደፋ እግዚአብሔር ወሰደኝ ተፈሥሒ እግዝእትየ ድንግል ማርያም ምድር ቅድስት እንተ በጽሐች እግዚአብሔር እንዘ የጻእ ዲበ ደመና ብሩክ ወባእ ውስቴትኪ ተፈሥሒ እግዝእትየ ማርያም ድንግል ዘአሰረየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሰምረ ቢኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ ተፈሥሒ እግዝእትየ ማርያም እሙ አንት ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪ ለአማኑኤል ዘዐቀበ ማኅተመ ድንግልናኪ እምበለ ሙስና እምድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሰት መሰረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረሃው ወእንዘ ኢትወለድ አንቀጸ ማኅተመ ድንግልናኪ ወተሰመይኪ እም ወአመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልይ ወሰአሊ ለነ ምሕረተ በፍቁር ወልድኪ ከመ ይስረይ ለነ ኃጣውኢነ ታምሪያ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎታ ወበረከታ ይሃሉ ምስሌነ ለዓለመ ዓለም አሜን። ወሰብእ ተንሥአ እግዚእ ኢየሱስ ክርስቶስ ኮነ አቢይ ልቅልቅ ፈርሁት ወርዑድ ሐራ ወወድቁ በገጾሙ ወኮነት ማርያም መግደላዊት በደረት በጺሐ ሀበ መቃብር ወድንግልሰ ኢገወደየት ሐዊረ ሀበ መቃብር ነግህ እሁድ ወነጸረት ወርእየት እብነ እንክርኩረ እምኔሁ ወትቤዛቲ ተአምር ተከሰተት በእንተ ወልድየ ወአነ ጽሕፍ በእንቲአነ ወቲቤ መኑ ውእቱ ዘአንኰርኰረ ዘንተ እብነ እምአፈ መቃብር ወደለለት ውስተ አፈ መቃብር ወኢረከበ ሥጋ ወልዳ ውስቴቱ ወነበረት ወተመይጠት ሀበ ላህ ወብካይ በከመ ቀዳሚ እንዘ ትብል ወይሊተ ወልድየ ወፍቁሬ መኑ ነስአ ሥጋከ ወወሰከ ሐዘነ ዲበ ሐዘነ ልብየ ወሕማመ አንሰ ኢሖርኩ እንከ ሀበ መቃብር አቡየ ወኢሀበ መቃብር እምየ አመ ዕለተ ሞቶሙ እስመ ሕፃን አነ ወሀሎኩ ውስተ ቤተ መቅደስ ወኢሖርኩ ውስተ መቃብር አቡየ ዮሴፍ ዘተወክፈ ብዙኃ ድካመ ምስሌየ ኦ ወልድየ ዮም እሰ መጻእኩ ሀበ መቃብሪከ ከመ እህስስ ሥጋከ ወኢረከብክዎ ወተወሰከ ላዕሌየ ካልእ ሐዘን ላዕለ ሐዘን ኦ ወልድየ ወፍቁርየ ዮም እሰ መጻእኩ ሀበ መቃብሪከ እንዘ ኢገይዝ እሐስስ ሥጋከ ወኢረከብኩ ጸዋዕኩከ ወኢተሰጥወከኒ ወእንዘ ከመዝ ተሐዝን ድንግል ወትተክዝ በልባ ሰረቀ ብርሃን ወጸነወ ጼና አበው እምአፈ መቃብር እምየማኑ ከመ ዕፅ ይወዝ አዳም ጼናሃ ወድንግልሰ ተመይጠት ወርእየት ሀበ ይምነ መቃብር መንገለ ሰርጸ ዕጣን ወነጸረቶ ለአምላክ ኄር እንዘ ይቀውም ተአጺፎ ሜላተ ሰማያዊት ወጥቀ አዳም ወይቤላ ኦ ብእሲቶ ለምንት በኪ ወትለሃዊ በዝንቱ ስቃቀው ማሕዘኒ ዲበ መቃብር ዘአልቦቱ ሥጋ ወተሰጥወቶ ወትቤሎ ድንግል ዝንቱ ውእቱ ሐዘንየ እግዚኦ እስመ ኢረከብኩ በውስተ መቃብር ሥጋ ወልድየ ፍቁር ከመ እበኪ ላዕሌሁ ወእትናዝዝ ንስቴተ እምሐዘንየ ወይቤላ እግዚእ ኢየሱስ ክርስቶስ እምየ ይአክለኪ ብካይኪ ዘበከኪ እስከ ዮም ሕያው ዘተሰቅለ ወይትናገር ምስሌኪ
ዘተሐሴስዮ ውእቱ ይናዝዘኪ ዘትስእሊ በእንቲአሁ ወይለብስ ሜላተ ሰማያዊተ ውእቱ ዘተሐስሲ መቃብሪሁ ውእቱ ዘሰበረ አናቅጸ ብጥ ወፀዊዋወ ለሲኦል ወፀዋዋወ ለሲኦል ኦ እምየ እውቂ ሳህልየ ወምህረትየ ከመ አነ ዝዘኪ በነገረ ሕይወት ኢትፍሪሂ ወኢትደንግጺ ወኢትሃፈሪ ነጽሮ ገጽየ ኦ እምየ አአምር ከመ አነ ውእቱ ወልድኪ አነ ውእቱ ዘአንሳክዎ ለአልዓዛር በቢታንያ አነ ውእቱ ኢየሱስ ትንሣኤ ወሕይወት አነ ውእቱ ኢየሱስ ዘውህዘ ደምየ ዲበ ኮክህ ቀራንዮ አነ ውእቱ ዘእናዝዘኪ እምኀዘንኪ አነ ውእቱ ኢየሱስ ዘትበኪ በእንተ ሞቴ አነ ውእቱ ሕያው ይእዜ ነዋ ውእቱ ዘአስተርአየኪ ወይናዝዘኪ ቅድመ ኩሉ በትንሣኤ ኦ እምየ መጻእኩ ዮም ኀበ መቃብር ወአነ አውጻእኩ እምሲኦል ኩሎሙ ሱራነ ወአድኃንክዎሙ ለእለ ተነጽሑ ውስተ ኃጢአት ወሰበ ሰምዐ ዘንተ ድንግል መልአ ልባ ኃይለ ወኑዛዜ ነፍስ ወአርመመት እምብካይ ወተሃውኮ ወአልዓለት ገጻ ዘኮነ ዱርነ ውስተ ምድር ወመልአት ዓይንቲሃ ለነጽረቱ ወርእየቶ በገጻ መለኮቱ ወትቤሎ ተንሣእከኑ ኦ እግዚእየ ወልድየ ሰናይ ትንሣኤከ ወደለለት ከመ ተአምሆ ወይቤላ ያእክለኪ ኦ እምየ ፍስሓ ዘወሃብኩኪ በትንሣኤ ወካበ ነጽሪ ኀበ ፄዋ ሲኦል እንዘ ይትፈስሑ ወይትሐሰዩ ዘአቅረቦሙ አምሃ ለአቡየ ቅድመ አቡም ውስተ ገነተ ኤዶም ጸሎታ ወረከታ ይሃሉ ምስለ ለዓለሙ ዓለም አሜን። Jesus
ኢየሱስ ክርስቶስ ወግሩ ግዘጎ አይራዊ ጋሪ አሚነ ስላሴ ዛሎ ይተወደ ማርያም ይረከመ አይብራዳለ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰግድ ለመለኮትከ እንተ ፈጠርከ ጽልመተ ቅድመ ትግበር ብርሃነ ወታሰባኒ ማለት እግዚአብሔር አሐዱ እንተ ይኮንከ ክልኤተ በስም እንተ ይሰምይከ ሰለስተ እንተ በመለኮት ዋሕድ ወውሁድ አንተ ሰግድ ለመለኮትከ ዘሳረርከ ምድረ ለእጓለ እመሕያው ትኩን ወለእንስሳ ማኅደረ እግዚአብሔር ገባሪ እንበለ ትስስ መንክረ ትጸውር ድደ በኃይልከ እንዘ ትነብር ጠፈረ ወእንዘ ትሐንጽ መሰረተ ትዚያን ቀመረ እሰግድ ለመለኮትከ ገበረ መላእክት በተደሞ ወምስሌሆሙ ሰባቱ እንበለ ነቢብ በአርምሞ እግዚአብሔር ኃይሌ ወኃዳፌ ነፍሴ እምተሰጥሞ ድካሜ ትጹር ሂሩትከ ወለልቤ ሕማሞ ከመ ወላዲቱ ለወልድ ትጸውር ድካሞ ሰግድ ለመለኮትከ በኃይለ አርምሞ እንበለ ድብ ዘጠባይ አማይ አምጻእከ እምኀበ ወኢሜንት አንገት እግዚአብሔር ቅጣይ ዘኢታደሉ ለገጽ ፍትሐ ሊተ እግዚኦ እምነ እኩያን አብያት ወተበቀል በቀርየ በግሩም ተግሣጽ ሰግድ ለመለኮትከ ፈጣሪ እሳት ሆይ እንበለ እሳት ካልእ ውስተ ከውስተ ቆሪር ቀላይ እግዚአብሔር እሳተ ተተአቅብ በማይ አዳን ግብርከ እግዚኦ ወኩሉ ሰናይ አዳን ግብርከ እግዚኦ ወኩሉ ሰናይ ባህልየቱ ይደመም ወይትፈሳ ገብርከ ረዳይ እሰግድ ለመለኮትከ ዘፈጠርከ ቀዳሚ ሰማይ አርያም ሁባ ወባሕርየ ምስጢር ኢተተርጓሚ እግዚአብሔር በውህድ ወጣኔ ፍጥረታት ወፈጻሚ ስን ፈክሮተከ ህሊናየ ነገረ ምስጢር ቀዋሚ ወኢትካህሎ ለአቡየ ባሕርይከ ይስሜ እሰግድ ለመለኮትከ በራእየ ህቡዓት እለ ተፈጥሩ ብርሃነ ይኩን ዘትቤ ወይጻእ እማኅደሩ እግዚአብሔር ብከ እስከ መላእክት ገረሩ ዲያብሎስ ወድቀ አሚሃ እምላዌከ መንበሩ መንገለ ሐሳር እሙቅ ወረደ ክብሩ እሰግድ ለመለኮትከ እንተ ፈጠርከ ነፋሰ ወወቱ ረሰይከ ጠባይ አማይ ፍጥረት ጠባይ ፍጥረት ቅዱስ እግዚአብሔር ምሕረ ካይበ ወስልሰ አስተንፍስ ውስተ አብየ መዓዛ ሕይወት ሐዲሰ እምህመ ሥጋ ወነፍስ ዘይከውን ፈውሰ ተአምር ወመንገድ ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ኃይሉ ወምሕረቱ ላዕለ ኩልነ ሕዝበ ክርስቲያን ለዓለመ ዓለም አመ ትመጽእ ለኮንኖ
ሰላም ሰላም ነው ለዘበ ሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ ጸሎተ ንስሐ ወጌታ ሁሉ ዓለም ዛዛ እግዚአብሔር አብ ቆስለ ነፍስና ሥጋና መንፈስና ተፈውስ ንስሐ በአብዓድ ወደ አብ ጌታ ማናን መድኃኒነ ኢየሱስ ክርስቶስ ተበላ ጴጥሮስ ንስሐ ከወይኻ አብደስ ዛው ሐሲ አድ ቤተ ክርስቲያን ካንጻ የናይ ሲውላ ለገታ ከዘዋን ከናው ጸና ይቆልን ይው መፍት መንግስተ ሰማያት አበቃይ አምዝ አስር ከያብ ሰማይ ተአስር ከውን ይው አምዝ በታካይ ድማ አምዝ ሰማይ ተበታ ከውን ይዘልካዮ ንስሐ ሐሰቡትና አንስን ማለት ከነ ሁሉም በብስሮም በኋላ መንፈስ ቅዱስ ተባልና ተዘውጽን ይሆናትን በለኛ ብዙውን ቋይ ቃል አሁን ታን በዘፍጠትን ፍጠም ዘፍጠትን ተበደሉ ወጌታ ነዛም አገልገልታ በላቴን ሐዋቴን ሐተይን አስነይ ከዓሉ ወምን ተማጽን ነው መልኩም ወኻን ሐተኛ በለኛ ነው ኩና ሐተኛ ባሪሃት ፈታኒ በአስሉስ ቅዱስ አወለ መንፈስ ቅዱስ ተባልና ተዘውጽን ይሆኑ ሐትን በለኛ ብዙውን ቋይ በቃል ባሪሃት ተፈተው ይሆኑ ومعار بعد وزم على نفكر سبسوك እግዚአብሔር አምላክና የዓለም ኃጢአት ተጣራና እግዚአብሔር አይሰውትና ንስን ባረትካ ንስሐም ተቀበልና የዘላለም ሕይወት ብርሃን ካሁን አብርሃም ወቆይታ ሁሉ ኃጢአትም ወንድ አደገሉ ንስሐለ ወመፍቀር ሰቢኻሞ እግዚአብሔር አምላክና بعد وزم ማለት መዓልካ ዘርሐቀ ማለት ካዝበሰ ጻድቅና አይን ባሪኻ ኃጢአት ይስረየለኝ ንኩሎም ሰውትና ንስን ባረትካ ሁን ካበርልን ካመርገምና ልሕንም ወቆይታ ብንዛረውን ብንሰረውን ብናሐሰውን ኩልና አኻንተ በደልና ካጎድ አደገልና ስረየልና አናሲየልና ይቀርበልና እግዚአብሔር አምላክና ንስሐለ ወመፍቀር ሰቢኻሞ ወቆይታ ተባታና ናጻት ወጽና ንገርና ንሁሉ ዝኻውን ፍትሐዮም ኃጢአተኛ ንዝኾንኩን ዓይን አገልጋይኸውን ፍትሐኒ ወቆይታ ንርስልካ ጳጳሳትና ብፁዕ አቡነ ባስልዮስ ዘክሮ ንብፁዕ ጳጳስና አባ ጳውሎስ ዘክሮ አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓለወና ወቆይታ ንመፍቀር እግዚአብሔር መራሒ ሃገርና ዘክሮ ብጽድቅን ብሰላምን ሓልዎ ጸሎን ጸሎቱን ቀጥል ካህዳሉ ወቆይታ ንጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉስጢስን መዘምራን ደናግልን መነኮሳት ረዳንን ጠዋልን ዘይብለን ሳታማትን ሰቆትን አንስን አረጋውትን ሕፃናትን አብታ ቅዱስ ቤተ ክርስቲያን ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ አጽናሐዮም ነፍሳት አጉርቲ ዋይማትዮ ወልደ ሚካኤል ወልደ ሰማይት ወልደ ኪዳነ ማርያም እሰትና አብርሃም ይስሐቅ አንብር ወቆይታ ብቁን ሃይማኖት ጸኒሖም ንዝሞት አቦታትን አኻትን አሓተን ዘክሮም ነፍሰውን አብርሃም ይስሐቅን ያዕቆብን አንብር ንሕናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓልን ምውጋዝን አድሕነና ብክሕደትን ብርክሰትን ምስ ካሓትን ምስ ኣረማውን ካብ ምፅምባል አድሕነና ወቆይታ ጥበብን ሓይልን ልቦናን መስተዋዕልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ዘለዓለም ፈፂምና ከም ንረአ ግበረና ወቆይታ ቃልካ ንድሌትካን ኩሉ ሳዕ ክንፍፅም ሃበና ስምና እውን ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጸሓፈልና ብጎይታና ኢየሱስ ክርስቶስ ምስን ምስ መንፈስ ቅዱስን ምስጋናን ስልጣን ዘለካ ሎምን ኩሉ ሰዓት ንዘለዓለም ዓለም አሜን። ቅዳሴውና ተቀበል እግዚአብሔርና ቅዳሴና ይቀበልና አቡነ ዘበሰማያት
አምላክ ለዘዋነ ተወይ ማልቆ ቅዱስ ኃይለ ቋስ በመንፈስ ከስንቶ በዚህ ኩለ በዚህ ስራት ህዝብ ከም ዳሴው ቋቆቴ ተወይ ለስራት ያጥማ እግዚአብሔር አብ አሜን። ኃይሎ በረከቶ ብርሃን ሀቢዮ ቅዳሴ ቤት ቅዱስ ቤተ ክርስቲያን እግዚአብሔር አምላክ ለተወከብ ክብር ዋና ሀቢል በውሰበድ በሆነ ነው ወሰታቦት ወደ አብርሃም ወሰድ ስለወደ ኤልያስ ደብረ ቀርሜሎስ ወደ ዳዊት አብረ ሪና ኤሳው ጸሪቀ መደበ ቤተ መቅደስ ከማቶ ከመባው ቁርባኑ ለአተ ገብረ ገዛ ባለ ስመ ቅዱስ ይኩን በዛታው ይወፍድ ይወዳስነ በዛለው ዘይመጽ ይሴን ወሰድ ፈን ወለ ዓለም ዓለም አሜን። ክርስቶስ አምላክ ዘባን ሲነ ዘወር ከወሰከው ካመጾ ከወሰና ዘገይላ ወባረከ ከረም ወደ ዘከረማይ ወይነ ከማውረ ሲረዝንቱ ወይን ዘሩር በቅድሜከም ወይ ዘል ባርቆ ክርስቶስ ወይ ኩለ ዘታተለ የጎለ ህይወተ ነፍስ ነው ስጋ ነው መንፈስ ነው በኩል ጊዜ ሀብሎ ዜና አወለ መንፈስ ቅዱስ ወመላእ ወይነ ተሰይቶ ሐሴት ወለሰነ ወለ አመ ወለ ህይወት ወለ መላእ ወለ ሰይጣት ያደርጉነ ወለ ፈውሰ ለምክረ መንፈስ ቅዱስ ጊዜ ነው ዘልፈኑ ለዓለም አሜን። ለጾታይ ወበረከተ ለይዘት ወበረከም ደምከ ኩል አራት ይሆን በአማን አሜን። ወሮ እግዚአብሔር አዚ ኩል ዓለም አምላክነ ወሮ ጎለ ዋሪዚ ነው ኢየሱስ ክርስቶስ መድኃኒነ መንፈስ ቅዱስ በራቅት መስኒዮ መንጽሔ ኩልነ ቡሩክ እግዚአብሔር አብ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ በራቅት መስኒዮ መንጽሔ ለኩልነ ቡሩክ እግዚአብሔር አብ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ በራቅት መስኒዮ መንጽሔ ለኩልነ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ይእሪ ኩሎ ጊዜ ይእዜነ ወዘልፈን ወለዓለመ ዓለም ጸልዩ አበዊየ ወአቡየ ላዕሌየ ወላዕለ ዝንቱ መስዋዕት ተዘከረኑ አብየ ከዚህ በጸሎት ከቅድስ ቁሙ ወራደ እግዚአብሔር
ስነዛነ እግዚአብሔር ማርያም ወለዲ ነው አምላክ ላይ ነው ኢየሱስ ክርስቶስ መረ በሰወረ ነው ራና አቀው ነው አቅረብ ነው ተወከና ቢወጡ ማይሰነ ነው ሀብሳን ዋስና ነው ሀብሳን ግዛት ሰዓት ንሳ
ንጹሐን ዝኾኑ ደቂ መዛሙርትኻ ንጹሐን ዝኾኑ ኣገልገልትኻ ንሐዋርያት ወቢልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ዝሓተኩምሎም ሓጢኣቶም ክዕደገሎም እዩ ዘይሓተኩምሎም ግን ሓጢኣቶም ክዕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰሩ ንስኻን ኣገልገልትኻን ካብዚ ኣብዚ ዓለም እዚ ሓጢኣት ከሰስርዩ ኩሉ ማእሰርቲ ዓመፃን ክፈትሑን ክኣስሩን ወጎይታ ንስኻ ስልጣን ከለቲካ ኢኻ ሕጂ ከዓ ኦም ቀርሰብ ካብ ምሕረትካ ንልምን ንደልና ኣለና ምእንቲ ዘማረትካ ሰብኡትን ኣንስትን ኣቦታተይን ኣሕዋተይን ኣዴታተይን ኣሓተይን ምእንታይ ምእንቲ ጥቕሙ ዝኾንኩ ኣገልጋሊ ኢኻን እውን ኣብ ቅድሚ መሰውኢኻ ርእሶም ኣድሎም ዘሎ ኩሎም ምእመናትን ንምለካ ኣለና መንገዲ ምሕረትካ ኣጥረገልና ኩሉ ማእሰር ሓጢኣትና ቁረፀልና ወጎይታ ፈሪድና ብድሕረት ከይፈሪድና ብስሕተት ብተንኮል ከነ በኽፋት ልቢ ብግብሪ ኮነ ብምስራዕ ወይ ከዓ ፍልጠት ምሳን እንተበተልናካ ናይ ሰብ ድኻን ትፈልጥ ኢኻ እሞ ኦለዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ዝውሃብ ትሓዮም ነብቶም ቅዱስ እምነት ፀሪዮም ዝዕረፉ ወልደ ሚካኤል ወለተ ሰንበት ኪዳነ ማርያም ወልደ አብ ነብሶም መሃር ምስም ውርያት ሰማዕታት ፀንብሮም ወልደ ሰማዒት ምስም ውርያት ሰማዕታት ፀንብሮም ቅዱስ ዋዕትካ ብፍፃም ኣጽንዓና ወለዋ ጎይታ ኣምላኽ መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ ምሕወት ዝኾነ መንፈስ ቅዱስ ሎም ኩሉ ሰዓት ንዘለዓለም ዓለም እግዚአብሔር በምሕረቱ ሓዳገለና ምእንቲ ዝሓድነት ዝብስብሉም ሰላም ንልምን ኣሎና ናቱም ነቲ ንጹህ ንሕሉ ክህበና ምእንቲ ሃይማኖትና ንልምን ኣሎና ንሳነ ፈፀምታ ብሕብረት መንፈስ ቅዱስ ክሕልወና ናይቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስታት ነብሳት ንልምን ኣሎና እግዚአብሔር ምስኦም ክቆፅረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ተስምርዎ ከም ንሕና እውን ከም ነስምሮ እግዚአብሔር ምእንቲ ክህበና ዕድሜውን ክኸፍለና ምእንቲ ላእከን ሃዋርያት ንልምን ኣሎና እዚ ናቶም ሰማዕትነት ክፍፅም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና ንንጹህ ልቦና ሃይማኖትና ቃል ብዘይግድረት ክቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳሳት ኣባ ባስልዮስ ወብፁዕ ምእንቲ ርእሰ ሊቃነ ጳጳሳት ኣባ ጳውሎስ ንልምን ኣሎና እግዚአብሔር ናይ ክህነት ስልጣን ንጋባቶም ከየድሓቐ ትጋትን ፍርሃቶም ክሳብ መፈፀምታ ክህቦም ፃሞም ድማ ክቕበል ምእንቲ ቀሳውስት ንልምን ኣሎና እግዚአብሔር ፍፅም ቅልጥፍና ክህቦም ብንጽህና ክቐርቡን ጣምሃውን ፍቅሮም ክዝክር ምእንቲ ዲያቆናት ንልምን ኣሎና እግዚአብሔር ድሌት እምነቶም ክፍፅም ትጋት ክህቦም ምእንቲ ተላላቲ ዲያቆናት ኣምለክቲ መፅሓፍትን መዘምራንን ንልምን ኣሎና እግዚአብሔር ልማኖም ክሰምዕ ፃዓት ዘፀጋ መንፈስ ቅዱስ ኣብ ልበን ክሕድር ፃመን ክቕበል ምእንቲ መብለታት ራይ ዘይብለን ንልምን ኣሎና እግዚአብሔር ኣኺረ ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ፃሞም ድማ ክቕበል ምእንቲ ድናግል ንልምን ኣሎና እግዚአብሔር ዓፅቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና ንንጽህና ኮይኖም ክሕልው እግዚአብሔር ፍጹም ሃይማኖትን ክህቦም ምእንቲ ህዝባውያን ምእመናን ንልምን ኣሎና እግዚአብሔር ሰናይ ዕድል ሓጢኣቶም ንምስስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅዱስ ስላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ ንልምን ኣሎና እግዚአብሔር ፍርሃትን ጥበብን ክህቦም ምእንቲ መኳንንትን ሰበስልጣን ንልምን ኣሎና እግዚአብሔር ነብሱ ወከፍ ዝጥዕሞም ዝሕሾን ድልየቱን ኣቐዲሙ ክሓስበሉን ክሓየሉን ምእንቲ ኩሉ ዓለም ንልምን ኣሎና እግዚአብሔር ብመንገዲ የማን ክመርሖም ናብ ማሕደርዮም ድማ ብሰላም ክመልሶም ምእንቲ ብባሕርን ብየብስን ዝነብሩ ሰባት ንልምን ኣሎና እግዚአብሔር ምእንቲ ነናይ ዕለት ሲሳይ ክህቦም ምእንቲ ጥሙያትን ጽሙዓትን ንልምን ኣሎና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ውያትን ንልምን ኣሎና እግዚአብሔር ረማ ሰቶም ክፈትሖም ምእንቲ ብስራት ንልምን ኣሎና እግዚአብሔር ናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና እግዚአብሔር ትዕግስትን ቅንዕትነትን ክህቦም ፍጹም ዋጋ ፃማም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና እግዚአብሔር ብቕልጡፍ ክፍውሶም ምሕረቱን ፀጎኦም ክልእ ከሎ ምእንቲ ሕሙማትን ውያትን ንልምን ኣሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና
እግዚአብሔር በደሎም ከሐሰበ ከቁጥዕና ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝወለዱ ኣቦታትና ኣሓትና ንልምናሎና እግዚአብሔር ዝናብ ኣብ ዘድልዮ ዝፍራኸዝን ምእንቲ ዝናባት ንልምናሎና እግዚአብሔር ንኣፍላጋት ክሳቦ ሰሎሞን ዓቕሞም ክመልእ ምእንቲ ማያት ኣፍላግ ንልምናሎና እግዚአብሔር ንምድሪ ዝዝርአን ዝዕፀድን ፍረ ክህባ ምእንቲ ፍረ ምድሪ ንኹልና ብፀሎት ንልምን መንፈስ ሰላም ክኸድና ንልምናሎና بعد منفس ቅዱስ ደስ ለምና ፀጉር ዓዲ ስሙ ክምካሕ ኣብ መሰረተ ነቢያት ሐዋርያት ክንምነ ፀሎትና ሰሚዑ ይቅበል እግዚአብሔር ቀሊልና ንለምኖ Yeah.
ቅዱስ ይላሉ። አብ ወወልድ ወመንፈስ ቅዱስ ስሉስ ቅዱስ ኩሉ ጊዜ ዘንበዘልፈን ወለዓለመ ዓለም። መልእክት ጳውሎስ ናብ ሰብኣይ ኤፌሶን ምዕራፍ 6 ካብ 1 ክሳብ 10 ብዛዕባ ውሉድን ወላድን ኣቱም ውሉድ ኮኑዕዩ እሞ ንወለድኹም ብጎይታ ተኣዘዝዎም ኣቦኻን ኣዴኻን ኣኽብር ከመይ ምእንቲ ክቐንዓካ ኣብ ምድሪ ከዓ ነዊሕ ዕድመ ምእንቲ ክህልወካ ዝብል ተስፋ ዝሓዘ ቀዳማይ ትእዛዝ እዩ። ኣቱም ኣቦታት እውን ብናይ ጎይታ ስነ ስርዓትን ምክርን ደኣ ኣዕብይዎም እምበር ንደቅኹም ኣይትኮርይዎም ጉዞኣትን ጎይቶትን ኣቱም ጉዞኣት ነቶም ብስጋ ጎይቶትኩም ንፍርሃትን ድርዓድን ብቁኑዕ ልብን ከም ንክርስቶስ ጌርኩም ተኣዘዝዎም ከመይ ኣገልገልቲ ክርስቶስ ብፍቃድ ኣምላኽ ብልቢ እናፈጸምኩም እምበር ንሰብ ከተሐግሱ ኢልኩም ንገጽ ረአ ኣይትግበርዎ ንሰብ ዘይኮነስ ከም ንጎይታ ጌርኩም ብፍታው ተገዝኡ ምክንያቱ ግዙእ ኮነ ጎይታ ንዝወከፍ ሰናይ ዝገበረ ካብ ጎይታ ኢየሱስ ዓስቡ ከም ዝቕበል ፍለጡ ንስኻትኩም እውን ኣቱም ጎይቶት ልክዕ ከምኡ ግበሩ እቲ ናታትኩም ጎይታ ኣብ ሰማይ ከም ዘሎ ኣብኡ ከዓ ኣልዎ ከም ዘየልዎ ፈሊጥኩም ኣይተፈራርህዎም ንኣብ በረከት ንወልድ ወሪ ንመንፈስ ቅዱስ ከመኽሊል ኣብ ርእሳ ዝደፍአት ሓንቲ ሰበይቲ ተራእየት ንሳት እንስቲ ነበረት ቅልውላው ስለ ዝሓዛ ድማ ክትወልድ ትሰዓርን ትእውን ነበረት። ካልእ ትእምርቲኻ ኣብ ሰማይ ተራእየ እንሆ 7 ርእስን 10 ቀርንን ዘለዎ ኣብቲ ርእሱ እውን 7 ዘውዲ ዝደፍአ ሓደ ዓብይ ቀይሕ ገበል ተራእየ። በጭርኡ ድማ ሲሶ ከዋኽብቲ ካብ ሰማይ ስሒቡ ናብ ምድሪ ደርበየ። እቲ ገበል ሽዑ ምስ ወለደት ነቲ ህፃን ምእንቲ ክውሕጦ ኢሉ ኣብ ቅድሚ እታ ክትወልድ ዘቐረበት ሰበይቲ ደው በለ። ንሳ ንኩሎም ኣህዛብ ብበትሪ ሓፂን ክጓስዮም ዘለዎ ወዲ ወለደት። እታ ወዲ ከዓ ናብ ኣምላኽን ናብ ዝፋኑን ተመንጢሉን ተወስደ። እታ ሰበይቲ ድማ 1260 መዓልትን ተኸናኽንዋ ናብቲ ኣምላኽ ዘዳለወላ ቦታ ናብ ምድረ በዳ ሃደመት። ኣስማይ ከዓ ውግእ ኮነ። ሚካኤል መላእኽቱን ነቲ ገበል ተወግእዎ። እቲ ገበል መላእኽቱን ድማ ተወግእዎም። እንተኾነ እቲ ገበል መላእኽቱን ተሳዕሩ።
እቲ ኣብ ሰማይ ዝነበረ ቦትኦም ኣጥፍኡ እቲ ኣብ መሰረት ሕጊ ካብ ዝኾኑ መፅሓፍ ሐዋርያት ዝተረኸበ እዚ ግብረ ዜና ሐዋርያት እዩ። ፀሎቶምን በረከቶምን ምስ ኩላትና ይኹን ኣሜን። ግብረ ሐዋርያት ምዕራፍ 7 ካብ 23 ክሳብ 30 ሙሴ ወዲ 40 ዓመት ምስ ኮነ ንኣሕዋቱ ደቂ እስራኤል ክበፅሕ ብልቡ ሓሰበ። ሓደ ካብቶም ኣሕዋቱ ክዕመፅ ምስ ረኣየ ዘረየሉ ነቲ ግብፃዊ ብምቕታል ከዓ ሕነ ፈለየሉ። ኣምላኽ ብኢዱ ገይሩ ከድሕኖም ከም ዝደለየ ኣሕዋቱ ዝፈልጡ መስልዎ ነበረ። እንተኾነ ንሳቶም ኣይተረድእዎን። ንፅባሒቱ ክልተ ካብቶም ኣሕዋቱ ቅባእስ ክህልዎ ረኸቦም። ከተዓርቆም ደልዩ ከዓ ኣቶም ሰባት ንስኻትኩም ኣሕዋትኩም ስለምንታይ ከንሓተትኩም ትተዓማመፁ በሎም። እቲ ንምፃዩ ዝዕምሶ ዝነበረ ግና ከምዚ እናበለ ደብኦ ንኣኻ መን ሓለቓን ፍራትን ገይሩ ኣባና ሸምካ ከምቲ ትማሊ ነቲ ግብፃዊ ዝቐተልካዮ ዶ ክትቀትለኒ ተሪኻ። ሙሴ በዚ ዘረባ እዚ ሃደመ። ኣብ ምድሪ ሚድያም ድማ ዝተተኛ ኮይኑ ተቐመጠ። ኣቡኻ ክልተ ኣወዳት ወለደ። ናይ እግዚኣብሔር ቃል መልአን ዓብየን ተናዓለ
ተወሲኦ ድንግል ማርያም ላይ ታምላክ ቅድስት ወንጽሕት ሳሊት በአማን በሕዝበ ለቆለመያው ሳሊ ለነ ቅድመ ክርስቶስ ወልደ ከመይ ጸግወነ ስሬታታዊነ ተወሲኦ ድንግል ንጽሕት ዘበአማን ንግሥት ተወሲኦም ካሰብነ ተወሲኦ ዘወለኪ ለነ አማን አምላክነ ንሰለከ ወዘከረና ረግደ ዘበአማን ቅድመ እግዚእነ ኢየሱስ ክርስቶስ ከመ ይኩን ምሕረትነ ንሳይር ወይስረነ ኃጣውኢነ ዝውእቱ ጊዜ ባርኮት
بخيدان قالوا بحقون قالوا بأمان يسوع سلسا قالوا مريم نقول قدس بتنزاون يباركنا يقدسنا داسي ملاك مسوات حواريات تقبل تقبل أملاك داسينا مسواتنا يقبلنا نفسا قرتيو عيماتيو دور ميكائيل ولد ميكائيل ولد سمايت ولد آب كدان مريم نفسا يوم أوتر وقنا دعوة نسوار اسمك سنة ورسلنا حسنات نزلنا من أبونا سوى السماوات نبل
ዘውደና አውርስ ይመጣሉ ጸጉ ይብዛልና ነፍሳት አብርቲው አይማቲው ወልደ ሚካኤል ወልደ ሰማዕት ወልደ አብ ኪዳነ ማርያም ወልደ ሰማዕት ነፍሳት የውም የአርባ ዓመት ወገነቷ በተነጽፈት መንግስተ ሰማያት ወርሰና አቡነ ዘበሰማያት ንበል ወንጌለ መንግስት መንግስተ ሰማያት በሊባኖስ ተነሱ ባረክ እግዚኦ ወንጌለ ፍቁራን ሮዱ ሐዋርያው ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለክብረ መንግስቱ ንከንስ ባይ እምድር እስከ አርያም ለዓለመ ዓለም ወንጌለ ሉቃስ ምዕራፍ 12 ከፍል 16 ክሳብ 32 ከምዝና በለኻ ምስላ ነገሮም ሓደ ሃብታም ሰማይ ግራሁ ቀደወሉ ብልቡ ከዓ እኽለይ ዝክበሉ ስፍራ የብለይን እንታይ ዳ ክገብር እየ ኢሉ ሓሰበ ከምዚ ድማ በለ ከምዚ ዳ ክገብር ንማዕከነይ ኣፍሪሰ ኣልኪያ ክሰርሖ እየ ኣቡኻ ኩሉ ንእኽለይን ሃብተይን ክእክብ እየ ንነፍሰይ ከዓ ኣቲ ነፍሰይ ንብዙሕ ዓመታት ዝኣክል ብዙሕ ብዙሕ ዝተደለበ ሃብቲ ኣለክም እሞ ዓርፊ ብልዕስተይ ተሓጐስ ክብላ እየ በለ ኣምላኽ ገና ኣተዓሻ በዛለይቲ እዚኣ ንነፍስኻ ካብኻ ክወስድዋ እዮም እዛ ዝዘለብካዮ ደኣ ንመን ክኸውን እዩ በሎ እቲ ንርእሱ ሃብቲ ዝእክብ ኣብ ቅድሚ ኣምላኽ ግና ሃብታም ዘይኮነ ከምኡ እዩ ኢየሱስ ደቀ መዛሙርቱ ከምዚ በሎም ካብ ምግቢ ህይወት ተዓቢ ካብ ክዳኑ ንሰብነት ይዓቢ እዮሞ ንህይወትኩም ብእትበልዕዎ ወይስ ንሰብነትኩም ብእትኽደንዎ ኣይትጨነቁ እብለኩም ኣለኹ ናብ ኳኳት እሞ ኣስተብሉ ኣምላኽ ይቕልቦም እምበር ኣይዘሩ ኣይዓዝዱ ማዕከን እውን ቆፎ የብሎምን ካብ ኣዕዋፍሲ ንስኻትኩም እንዶ ግዳ ክንደይ ኣዝኹም ዘይትበልፁ ከባኻትኩም ከተጨኒቁ ኣብ ቁመት ሓንቲ እመት ምውሳኽ ዝኽእል መን ኣሎ እዚ ቀሊል ነገር ምግባር ካብ ዘይትኽእሉስ ንምንታይ ዳ ብኻልእ እትጨነቁ ዕምባባታት ከመይ ኢሎም ከምዚ ዓብዩ ኣስተብሉ ኣይፅዕሩን ኣይፈትሉን እዮም እንተኾነ እብለኩም ኣለኹ ሰሎሞን እኳ በቲ ኩሉ ክብሩ ካብ ሓደ ካብኣቶም ኣይተኸድነን ኣምላኽ ነዚ ሎሚ ዘሎ ፅባሕ ግና ናብ እቶን ዝድርበ ሳዕሪ መረዱ ከምዚ ገይሩ ዝኸድኑ ካብ ኮነስ ኣቶም ጎደሎ እምነት ንኣኻትኩም ግዳ ከመይ ኣብዚሑ ዘይከድነኩም ንስኻትኩም ከዓ እንታይ ክንበልዕ ኢና እንታይ ክንሰቲ ኢና ኢልኩም ኣይትሸበሩን ኣይትጨነቁን ነዚ ኩሉ ኣሕዛብ ዓለም ይደልይዎ እዮም ንስኻትኩም ግና እዚ ኩሉ ከም ዘድልየኩም ሰማያዊ ኣቦኹም ይፈልጥ እዩ ንስኻትኩም ሲ መንግስቲ ኣምላኽ ዳ ድለዩ እዚ ኩሉ ድማ ክውሰኸኩም እዩ ኣቦኹም መንግስቲ ክበኩም ክበኩም ፍቓዱ እዩ እሞ ኣታ ንኡስ መጓሰ ኣይትፍራ ካብ ኦሪትን ነቢያትን ካብ ዝሓልፍ ታሪክ ሓልፍ እዩ
ነቢያት ጉባኤን ሐዋርያት እንዳሉት ምስል ሳትነባለይ በእንተ ሰላም سلسون يكونوا نزل عالم زنبل حالة بين يوم زي في السولة يكون من تعدا
بغيتين بالنبياتين بالقدس فايتنا إلى نسو جزار كله على كل فترة سلطان زلوا ويو أبوه لبيتنا مدحينا إيسوس كريستوس እግዚአብሔር ሐለዩ ዓለም ከተፈጠረ ተወልደ ወልዋህድ ምስሙ ማዕረ ዝኾነ ኩሉ ሰራዊትን ስሜታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣት ኣበሳም ከም ሰብ ዝዓበየ ኣብ ኣፉ ሓሶት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንስአ ናብ ዝለኣኸ ኣቡኡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ዝሰረፀ ንዓለም እውን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰረርና እግዚኣብሔር ዝፈጠሮ ኩሉ ፍጥረት ንጹኹም ዝኾነን ዝድርበውን ዘይብሉ ንብል ናይ ስጋ በዓል ከም ስርዓት ኣይሁድ ኣይንግዘርን ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ኣይሁድ ካብ ስልጣኑ ሰይጣን ንስራዊት ዝሰራሮ መልክታዊ ሓይሊ ከይነድር ኣብ ልቡ ዝሙትን ሕልና ኣብ ሕልኖ ዝሙትና ዘለዎ ኣይቕረብ ከምዚ ኢለይ ካብ ኣፋዊ ርስሓት ከም ዘፃብቆም ከምኡ ድማ ኣነ ብግብረትኩም ናብ ዝናይስኩም ደመናቆናዕስ ክርስቶስ እንተቕረብኩም ሓላፍነት የብለይን ሓጢኣትኩም ናብ ገዛ ርእስኩም ይምለስ እምበር ኣነ ብግብረት ብምባልኩም ሓላፍነት የብለይን ዝተሃከለን ዝሰሓቐን ዝተዘረበን ከምኡውን ብኽፍኣት ኣብ ልቡ ኣብ ውሽጢ ቤተክርስትያን ዝቖመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ እውን ከም ዘሽካዕለለ ይፍለጥ ይረዳ ኣብ ክንዲ በረኸት መርገም ኣብ ክንዲ ስርየት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ ተንስእ ኢየሱስ ክርስቶስ ወመላእክተ ኩላም ምድረ ሰላምከ እንተ እምሰማያት እንተ ባቲ ሰራዊት መላእክት ይሴብሑከ እንዘ ይብሉ ስብሐት ለእግዚአብሔር በሰማያት وفكر تعمل
ለከ ምስሌሁ ምስለ ቅዱስ መንፈስ ስብሐት ወይእዜሰ ወዘልፈን ወለዓለመ ዓለም አሜን። አኮተተ ቁርባን ዘእግዝእትነ እግዝእትነ ቅድስት ድንግል ማርያም ወላዲተ አምላክ አኮተተ ቁርባን ዘእግዝእትነ ማርያም ድንግል ወላዲተ አምላክ ዘደረሰ በመንፈስ ቅዱስ አባ ሕርያቆስ ኤጲስቆጶስ ዘሀገረ ብንሳ ጸሎታ ወበረከታ ወበረከተ ፍቅር ወልዳ ያሉ ምስለ ርእሰ ሊቃነ ጳጳሳትን አባ ባስልዮስ ወብፁዕ ጳጳስና አባ ጳውሎስ ወምስለ ኩልነ ሕዝበ ክርስቲያን ነፍሳት አግብእት ወሃይማኖቲሁ ወልደ ሚካኤል ወልደ ሰማዕት ወልደ ኪዳነ ማርያም ወምስለ ሀገርትነ ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ቅዳሴና ይቀበልና በረከት ቅዱሳኑ ይክፈልና ነፍሰ ገብር ወልደ ሚካኤል ወልደ ሰማያት ወልደ አብ ኪዳነ ማርያም ነፍሰ ማርያም ሰምሪያ ሰማዕታት ጸም ሕፃናት የበልና መንፈስ ቅዱስ ይወርደና አሜን። አቡነ ዘበሰማያት ድንግል አቆባን ወበቃል ዝጋይ አለም አይጽሮ ዋና የድብ ያለ ድንግል ወቀውም የወመትትና ወፍቅር በዛቲ ዕለት ቅድመ ዝንቱ ምስጢር ግሩም ወቅድመ ዝንቱ ማዕድ ወቁርባን በአማን ቁርባን ወዘይኩሉ ይጣሙ እምኔሁ ግሙናነ መንፈስ አኮ ከመ መስዋዕቶሙ ለቀደምት አበው ዘበደበግ ሀርጌ ወላይ መዓላ እሳት ውእቱ እሳት ማየው ለብርታነ ልብ እለ ይገብሩ በቃሉ እሳት በላይ ለመዓል አማተን እለ ይገዱ ስሞ በአማን እሳት ውእቱ ዘይኩሉ ኪፎቶ ሐሰታውያን እለ ነደ እሳት እሙቱ ኪበሩ ስራፊል ኦ ማርያም እንተዝናበ ቅረኪ ወናብየኪ እስመ ወለኪሎነ ምላጽ ተሸንኩ አቦታትና እግዚአብሔር ከተማልና ወብልና ቁማልና በዘመንና ደመና እግዚአብሔር ከማድረድና ለዘመና አባያ ሀገርና ለሰ ከፋዘት አባባስ ጌታ አብርስ ከተማና ንሰሻውን ጳጳስና አባባ ወለጸብን ያማልና በተንሲት ዘይት
بسلام تعملنا بدأ من الصوم نفاس السماء نزرع من باره كبدأ تصقها نزع مزيا فرم مدرون باره أبغز مدرخا زوج حبوس نتدران قبلنا سلام كازنا عنا كل زين أنا صرنا نقر كعسول بصنعات محيلات نزخون ملاس كل ساعة قدس بيتكريستيان كان يزعكم ولي كون بيتكريستيان سلامها وأملاخنا نفسك بسمهم على كل محيلات زخون السلام أبزح الله بقولوا حيوانات كانوا نزمتهم نزعرفوا نفسات أبوتنا عادتنا أحدنا أحدنا ولد ميكائيل ولد سماي ولد كدان ماريا نفسهم مهار مسمورا سماتات سنبرو سلام كازنا عنا كل جزء سنعنا سنة نجر كعسول بسنعات حالنا زخون بلاد بقولنا كريستوس أملاكنا بيرسالم سماوات واقوم خفلهم بعتام بغروان بوين بمر مرات مغرجاب مسعرت مباو حبيت مقدس نزحالي باريه وكريستوس أملاكنا محرت مرقابا بزم سنة تاكيبا نزلو كلهم مرحرة حلو عبد المفرد مدنقسن من بركة مسوات نزاربو كلهم تقبل نستجنق سبلت كله حقس بسنع ما أسرت تتأسرون عبسدتنا مركون نزلوين بمرير مجزات نستحازو وأملاكنا بمهرت قاد حنو وممرنا إيسوس كريستوس نوها أبن صلي اللو جزيه كنذكرهم زحززنا كلهم أب سماوات وينقصها ذكرهم نعنا حدثني أبارخا ونذكرني وقيتا حزباتهم بالصحابارخ نزل علم حلو من عبيهم زيادة من كل ما قد قال حق نزمور الكنا باز بيسكم سكاسو توريا كونات النفس وكم من تخربنا ودغ عمال نجسات مقارنة مسافة سلطان وراسوت تناقل من قصاتنا حبتا من دغان نعبي نشتن ران زيبل نزغدامات نزلدين مساكين ومالدي أدمهم كما أحبر بدي كريستيان نزعر وكل مسبك كريستيان مالدي بالغار زو أبزا بوتاسيا زموت في سمعرتك ونسوة تاجيك مالدي سمع ودا سمع تدابس سو واستسبيل لو كل ودانا كل برو بوتا بروغات كان بوتا دكان ملاكنا كل بوتا نسخر استيخي سم كدما أو زيابي سلطنيو سكاز ملاك وبساس وكنا بلنا تمسكنا زملاك نودسان كنا عبيان بفرات زيابي نسخي خابتهم مزعد عند نزلهم كيربيال شدشتكن في نزلهم صافيا نزعب بعزوز قرما ملك علكين سمعنا عمدنا نمرام معرام سمين دوبنا بكل ما سنات بحق تأمتنا أتنفساچنون كما وصل هاي رخبا مع زاخفة وكر ما ملكيك أفكرز فطوه الدقان وأخلاقهم أنا عافز بطوك زيابين أب قدوسيو أب كرس غز حدر والدواء قدوسيو زسنا كبراك من فسرك وان قدوسيو
نسلان كل مسلكين عمانيل زي مرمنا على البساسقا على البساسقا كباغز لبسه ما لما نسغيخي كتنوها خابتن تسقا عدام قبله فمخا سقا خيو مورور يوغا بعلو قال يسوس كريستوس يوم متنتاتو دما خاب عايز ورد سلطان لولي زيابير يو علام يون من بس كدوس يو زنا غرزي خنده يعطو بدنك يو او مسما سغاغري قد تاقوتا كموتنا بيوت باخذ ساغرو كام مدرنا بسماء مدى يوز غنكي مسال المجمرة كل فترة باخذ تحدث አዳም ካብ ገነት ክስደድን ኮለቶ ሶዝዋን ክንስኺ እኺ ነቲ ብዓመፃ ዝተቐፅዓ ብየ ለውሃቱ ንሴተ ያውነቱ ንስኺ እኽን የኖክ ምግባሩ ኖ ካብ ክፉእ ኣይህዝዓንላ መርከብ ንስኺ ንስያብ ክፍሊ ምራቑ ንስኺ እኽን ኣብርሃም ተስፋ ስደቱ ንይስሓቅ መዓዙ መሳሊ ያዕቆብ ንስኺ እኺ ንዮሴፍ መፃንዒቱ ንስኺ እኺ ናይ ሙሴ ጽላት ናይ ሲና ፀባጡ ንስኺ እኺ ኣብ ልብሲ ኣሮን ዝነበረ ጽናጽል ከም ብሓድሽ ዝበቖለትን ዝዓንበበትን ዝበርየትን በትሪ ንስኺ እኺ ናይ ኢያሱ ሓወልቲ ምስክር ናይ ጌድዮን ፀምሪ ንስኺ ኢኺ ናይ ሳሙኤል ቀርኒ ቅበ ናይ ሽቱ ሙዳይ ንስኺ ኢኺ እሰይ በኣስ ተመክሐ ሱር ንስኺ ኢኺ ሰረገላ ሚናዳብን መሰንክራዊትን ኣኽሊ ሰሎሞን ንስኺ ኢኺ ንዝተሓፅረተ ተኽሊ ዝተዓፅቆት ዒላማይ ንስኺ ኢኺ ናይ ኤልያስ መሶበ ወርቂ ንስኺ ኢኺ ቁራዕ ኤልሳ ንስኺ ኢኺ ኢሳይያስ ፅንሲ ምስ ድንግልና ዝተነበየልኪ ንስኺ ኢኺ ዳንኤል ብዘይ ሩካቤ ከም እትወልድ ዝተነበየልኪ ንስኺ ኢኺ ፍራን እትበሃል ናይ ዕንባቆም ምንባ ንስኺ ኢኺ ናይ ሕዝቅኤል ኣፅውቲ ምንበረኻዊት ኣብ ደገ ንስኺ ኢኺ ናይ ቤተልሔም ምውፃእ ሕግን ናይ ሚክያስ ምድሪ ኤፍራታ ንስኺ ኢኺ ናይ ሲሎን ንስ ዕንጨይቲ ህይወት ንስኺ ኢኺ ናሆም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ሚልክያስ ንጽሕቲ ኣዳራጅ ንስኺ ኢኺ ኦ ድንግል ትንቢት ነቢያትን ምሳሌን መጎስ ሃዋርያትን ንስኺ ኢኺ ንሰማዕታት ኣዲኦም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጋ ንዝነቑሑ ደናግል መነኮሳትን ወላዙትን መመክሒቶም ንስኺ ኢኺ ኦ ድንግል ማት ብፍትወት ሓጢኣት ተፀነስኪ እንታይ ደኣ ካብ ሓናንያ ይኮን ብሕጋዊ ሩካቤ ኢኺ ዝተወለድኪ ኦ ድንግል ብቅድስና ብንፅና እንዳ ቤተ መቅደስ ነበርክ እምበር ከምትን ክሳደን ዘግዝፍ ኣዋል ዕብራውያን ብፃውቲ ዝዓበኻ ይኮን ግን ኦ ድንግል ካብ ሰማያ ሰማያ ዝበስለ ህብስቲ ደኣ እምበር ምድራዊ ህብስቲ ኣይተመገብክን ኦ ድንግል ካብ ሰማያ ሰማያ ዝተኸርያ ሰማያዊ መስተ ደኣ እምበር ምድራዊ መስተ ኣይትሰተኽን ኦ ድንግል ብቅድስና ብንፅና እንዳ ተሰርጊ ነበርክ እምበር ከምተን ቅድሚዮን ድሕሪኽን ዝኾና ኣንስቲ ንስሓት እዚ ፈልጣ ኣይኮንክን ኦ ድንግል ካህናትን ሊቀ ካህናትን ወደሱ ከም ዝተባሃለ መላእኽተ ሰማይ ዳ በፅዑኽ እምበር መታን ዝኣጓዝ ኣየዘናግዑኽን ኦ ድንግል ከምኡ ስለ ዝኾነ ብንፅና ክሕልወ ኪዳን ዮሴፍ ተሓፀኸ እምበር ንምቅርራብ ኣይኮነን እግዚኣብሔር ኣብ ንፅናኽና ምስራየ ገብርኤል ዝበሃል ብርሃናዊ መልኣኹ ናባኺ ይልኣኸ መንፈስ ቅዱስ ናባኺ ክመፅእ እዩ ሓይል እውን ከፅልለልኪ እዩ ድማ በለኪ ኣካላዊ ቃል ከዓ ካብ ሕቑፉ ኣቦ ከይተፈልየ ናባኺ መፀ ዘይውሰን ክንሱ ፀነስኪዮ ካብ ልዕልንኡ ከይጎደለ ካብ ምድሪ እውን ከይተወስኸ ኣብ ማፀንከ ሓደረ መለክዕ ወይ መመርመሪ ዘይብሉ እሳተ መለኮት ኣብ ከስኻ ሓደረ እምበሃል ከስ ምድራዊ ሓዊ ክንምስሎ ግቡእ ኣይኮነን ከቤስ ሓዊ መጠንን ኣካልን ኣለዎ መለኮት ግና ክንዚ ኣክል ነዚ እውን ይመስል ክበሃል ኣይከኣልን እዩ መለኮት ከም ፀሓይን ወርሕን ክቢ ከም ሰብ ውስን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክወጦ ዘይክእል ኣብ ኣርያም ዝነብር ዕቱብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎደለን ጎን ቁመትን ላዕልን ታሕትን የማንን ፀጋምን የብሉ ንመለኮት ግዛቱ ኣብ ኩሉ ኣይጉርዑ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርአዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ከልዕልና ምድሪ ምድናን ምትሓት ርእሲ የብሉን ንመለኮት እንግዳዓን ዝረኣየሉ ገፅን ብድሕሪት ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮት ስንፅኡን ፅሩይን ብሩህን እዩ እቲ ዝለኣኸ ኣብ ብህልውናኡ ኣቦ ከም ዝኾነ ንኣምን ነቲ ዝተላኣከ ወልድኻ ብህልውናኡ ወልዲ ምዃኑ ንኣምን ብማሕያዊ መንፈስ ቅዱስ እውን ብህልውናኡ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ እውን ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወዱ ኣይዓብን ወዱ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወልዲ ድማ ካብ ኣቦ ኣይንእስን እዩ ከምቲ ኣብርሃም ብሕቂ ኦሪት ንይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣብ ኣቦም ብምዃኑ ንወዱ ኣይእዝዞን እዩ ወዲ ከዓ ንውሉድ ብምዃኑ ኣይዓብን እዩ መንፈስ ቅዱስ እውን ማዕረ እዩ
ملكوسي أول من بس كدوس حرام لا عند من قست عند ستان عند جزاتيو أول من بس كدوس يسحب أول من كدوس يزرب أول من كدوس يسمر أول من كدوس يمغر أول من كدوس ينبو أول من بس كدوس يفتم أول من بس كدوس يفتر أول من كدوس يسنادو أول من كدوس يداتحو أول من كدوس يلؤخو أول من كدوس يسلطنو أول من كدوس يمسكر أول من كدوس يسحب أول من كدوس يلامد أول من كدوس يمعد أول من كدوس ينصحو أول من كدوس يسري أول من كدوس يقدس أول من كدوس يصنع أول من كدوس يطوع أول من كدوس يمهرو أول من كدوس يخلل أول من كدوس يلبسو أول من كدوس يموكس أول من كدوس ينبر أول من كدوس يفردو أول من كدوس يمرمرو بارين بباري فلين بعد كي كون حدنا كابسل سنة كيف لنا كم نعمل كم زودنا نعمل لمن بعكاس توحوس هاي كون كاسل سنة حدنا نفلة كما أبراهيم ريسان سلسلة مالتنا يكون انتهي دا سلسلة كنسو حدا يو كم تما جمرنا أقول قدرة أدام حدا يو أون عين من انتهي دا حدا الله نسو سلسلة يقولوا كذا يقولوا قيات اسمها لويان زي سوى العورات ذبس لازوغل زيابير حدا قلس حدا أكل إيو خلو نسوى مالنا نور ساعة مالقتن بوزعة كانت نزوم وعلى ما وين نري يوم علينا نحن كنا كنوع ما قد نزمور نسعب كم تهاولت كم تناول زمارنا صحاي ولا صحاي من بس كل صحاي لا كل زوان حدا صحاي حدا حق صحاي يوم ساتي ولا ساتي من بس كل زوان ساتي على أمثلة بالحالنا يود ساتي وأبرهان وقعدايو ولد برهان وقعدايو من بس كل برهان وقعدايو بوانا برهانو سلمى زرعا حدا برهان وقعدايو أبن دوينيو ولد قند وينيو من بس كل قند وينيو كل عالم بوز مكله حدا قند وينيو أب حليبي ولا حليبي وناس كدوسن حليبي حوازي ولا حد حليبي كم زنا من كم زنا نأمة صوت عيمانوت اسكين أبناء كدم نقدر نملت نقدس نقول ما كمت بدن كل ما استنكر زوجنا نايت إنسان أجر كنز نبنا نحتى تهور إن الملك تهور عاب كرسخ مس حدا جلس حوي يو لبس حوي يكران حوي كما هيك زين ده لكن سخن اشتو أكل إخي إذا شو عاتم كرج حودا عاب كرسخ أمن تاي تدالوي أمن تاي كذا تركه أقول نخذ بشنا يمان ديو ويس بشنا سكان قول نخيو نسخن اشتو من عاد كرسخ إتبر بربال حوز زغبو زي توالو كيرباوي من بردا عاب كرسخ عابي تدالو أبي كذا تخلي عيب مثل الجردنا عدم غان سبت كرسي من الصفحات بزي قرق أبي كم نبي كاب قال استرخبة سنسي مثل الناس سواده لحليب نزخ حاسب قلقو حلنا مع وبحردات ودخي كحسس كحمس يدلي مع بلاد مسور ودخل خا يقفعو كم بحدش كحاسب قلقو دم حلنا تسوير لعليك وأمنا يوم مسور مكرجة قلعو خريد اللي خافتني بالحوس تدع على قنا يفرمون العيرات كساعة متر ربع مقاعي بتسحن نزغ حسب وحلنا يعمر كم نفاسات عاد سعينون نعم مبلغ المعلان سمين ندوم نعم كل ما أسنات كنا فريد اللي هلونا فتران كرئي عمغات بحرتات كغلقعن لعلنا سمايك بلدنا كلن بكلن يزور قنا عقمي سيلو نابتي نايك ألم هلون ويملس انبعال لسانويتنا ولكن بترعبيت نمودا زيك سلازغنا عبيتو عين مرامر متا مع مغاطون عين تناو وزي دفر قروم ايو بعنا قنا تحط ايو زي ركب العود ايو بعنا قنا ملكب عليها وسده زي تنقب حاوي ايو نحنا قنا رانا يمدع سسنان وسوقا بعل بدعنا ستنا نحجون كم زينا ولا نمسكنوا لنا قدوس زيابين قدوس يا زي موسى تولى المريم قدوس موسى النزيو جابر زايال زياد يموت تطلق بيدانو سوسيبل المسلم سال النزيو جابر زايال زياد يموت تسامو سالسل عبد الله سمعت نورمانا وداغم يمتوس باقي كون يوم نمطان سال النزيو سبحان المسلم يجري وزلبني والعالم عالم عامر وعامر
ድንግል ዝብላ ዘብረክልና ዝተወዘዘፈልክልና ብስእሲ ኻባ ክስተረኽበ ኣሚኖም ካብኡ ዝበልዑ ህይወትን ምድሓንን ዝህብ እዩ ብስእሲ ኻባ ክስተረኽበ ብዘይ እምነት ካብኡ ዝበልዑ ዘይሕያጡና ሓያለ እምነ ኣድማስ እዩ ወፅዋ እዚ ኻባ ክስተረኽበ ኣሚኖም ካብኡ ዝሰትዩ ጥበብ ዝገልፅን ህይወት ዝህብን እዩ ወፅዋ እዚ ኻባ ክስተረኽበ ብዘይ እምነት ካብኡ ዝሰትዩ ዘስክር ዘሰንከልከል ዘብልን ዘውድቕን ኣብ ክንዲ ሕድቀት ሓጢኣት ዘውስኽ እዩ እምበኣር ሕጂ እውን ምስጋና ንዓኻ ምስጋና መንግስትኻ ምስጋና ምስ ንፅዕጣን ንዕርገልካ ኣሎና ዘከረ ከምስተንስን ደቀ መዛሙርቱ ዘትምህርቲ ኣመልከተ
نازي مساعد مسير زرار عند زلكان نعون عين قمتم مسكوا سكنوا يوسف نكرم وسنك بلدنا نازي خمس رعد عقل قال زقل قل يأكل ونكم نابتي زعبي نحن المسعنا كالا اي معارك سيما ذاكرت كم صحيو كم استيوانوس كم تهلو سلاسي بالعلنا يورد من بس قدوس زدنا وزي مسكن ملو سكن صدقن موكسن كبرو نزو ما بقدر بيت كريستيان كان مسكانات الدياقوناتنا عبيتنا شوز تقابو اسم خادمة نمقبال مستير كا أبك مهاد أمبر أي تفرد Amen.
مرس حابو زعمت كاب صحو عين زسحبو بقرن زي وقن زعلو قاقصر زدن لعب خميس بلايو عياب كل مغصتو زي سالبك يا عياب كل ميتهم زواقو بزغايو أبو زي كفت عقوز عيز بستسيو بستجايدا أوشتاون كبر عقز لقبل لا كاب ساتون زواسيو عيز زواسي ساب كاب زيادة وعدلاش زواسيو عيز غاب زي بستسن استفلت مرد مسكن فوليين بعلنا يكون الملكان تعمون لبلاميو وعليو مرقو ذواب زويت فوليين بعل فوليون بعلن كم زي كون قوم دما زيت مرد مسكن كاب زي بستسن فوليين بعلنا يكون قوم غايبت كام استتنا بسيبت كام عليكم أنت عالم زياب غير أملاكنا
ኩሉ ሰራዊት ዘፈተና ኩሉ ግብረ ሰይጣን ካበጅ ሳብ ዘላለም ነፂና ከምንርሐ ግበረና ኦ ጎይታ ፍቃድ ከን ድሌትካን ኩሉ ሰዓት ክትፍጽም ሃበና ስምና ወልምስ ኩሎም ቅዱሳን ሰማዕታትና መንግስተ ሰማያት ኣብ መጽሓፈ ሕይወት ጸሓፈና ጎይታና ኢየሱስ ክርስቶስ ምስ መንፈስ ቅዱስ ምስጋና ምስልጣንን ብኡ ዘለካ ሎሙ ኩሉ ሰዓት ንዘለዓለም ዓለም ኣሜን። ኦ እግዚኦ እግዚኦ ዋይ ንብረትከ ነጽረኒ
سلم أقول لك كاسورهم ونحلوا من صادم أوسهم بسلام يغرقك من نفس بيجاقنا من أبكت بيت الكريستيان كاسم برهم بعد وقتها وإذا أمرنا من عليه سوسس موجس المرات المسؤول مسلم بس كبدوس المسكان تنعدم زلك بو زلك على وكل سعن نزل عالم عالم آمين سلام لكلكم በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ለሰለስቱ ምዕት አሰርቱ ወሰመንቱ ርቱዓነ ሃይማኖት ጸሎቶም ወበረከቶም ይሃሉ ምስለ ኩልነ ህዝበ ክርስቲያን ወምስለ ሰማያኑ አንባቢያን ለዓለመ ዓለም አሜን። ወካዕበ ይቤ ውስተ መጽሐፈ ተሐስሶ በትርጓሜ መዝሙር ዘአርብዓ ወስድስቱ ይቤ ዐርገ እግዚአብሔር በቃለ ቀን መዊዕ ወኢይቤ አይረግቦ አላ ለሊሁ ዐርገ ወኢፈቀደ መራሄ ፍኖት ቅድሜሁ ዳይሙ ውእቱ ዐርገ ውስተ ፍኖተ እስመ ከመዝ ይክለ ኤልያስ ይዕርግ በዝንቱ መካን ከመ ክርስቶስ ወኢግህረ ህላዌሁ ለኤልያስ ይዕርግ በዝ መካን ነኪር አላ ኃይላት አይረግቦ ሀበ ተአዘዙ ወቃለ እግዚአብሔር እሰ ዋህድ ለሊሁ ዐርገ በስልጣኑ እስመ እግዚአ ኃይላት ውእቱ ወበእንተዝ ይቤ ሉቃስ ወንጌላዊ በመጽሐፈ ግብር እስመ አርዳኢሁ ያንቃድኡ ሀቤሁ እንዘ ያዐርግ ሰማየ ወኢይቤ አይረግቦ ወኢሂጾርዎ እስመ መካን ሀበ ዐርገ ዘዚአሁ ውእቱ መሰ ማያ ጾርዎ እምቅድመ ስቅለቱ እንዘ ይለብስ አባለ ገዚፈ ዘይሐምም ወኢይትዐቀፍ ቦቱ መኑ ይእዜ ሶበ ተርየ እንዘ ይዐርግ ሰጢቆ ነፋሰ እስመ ሥጋሁኒ ኢተወለጠ ወካዕበ ይቤ ዝንቱ አብ ዮሐንስ አፈወርቅ ውስተ ሣልስ ድርሳን በትርጓሜ መልእክተ ጳውሎስ ቀዳሚት ሀበ ሰብአ ቆሮንቶስ ሞተ እግዚእ ወተቀብረ ወተንሥአ አመ ሣልስት ዕለት ወበእንተዝ ረሰዮ ለዮናስ ዘዚአሁ አምሳለ ወይቤ ወበከመ ነበረ ዮናስ ውስተ ገጸ አንበሪ ሰሉሰ መዋዕለ ወሰሉሰ ለያልየ ከማሁ ሀሎ ለወልደ እጓለ እመሕያው ይንበር ውስተ ልበ ምድር ሰሉሰ መዋዕለ ወሰሉሰ ለያልየ ወካዕበ ይቤ ወበከመ ከይሲ ዘኮነ ያመልክዎ ሰብአ ባቢሎን ሰበውእተ መብልዐ ዘመጠዎ ሎቱ ነቢይ ተሰጥቀ እማእከሉ ከማሁ ተሰጥቀ ሞት ሰበውእተ ሥጋሁ ለእግዚእ ወሰበውእተ ውእተ ሥጋ ቅዱሰ ሰጠቀ ከርሶ ወተንሥአ እሙታን ሕያወ ወካዕበ ይቤ ዝንቱ ቅዱስ ዮሐንስ አፈወርቅ ውስተ ራብዕ ድርሳኑ በትርጓሜ መልእክተ ጳውሎስ ለሰብአ ዕብራውያን ወዘሰ ህቀ ሀጥ እምነ መላእክት ንሕነ ንርእዮ ከመ ውእቱ ኢየሱስ ክርስቶስ በእንተ ሕማመ ሞቱ ወስብሐተ ወክብረ ተከለለ ዲበ ርእሱ ወካዕበ ይቤ ውስተ ሣልስ ድርሳኑ በትርጓሜ መልእክተ ጳውሎስ ለሰብአ ኤፌሶን ይቤ ጳውሎስ ዘከመ ግብረ እዘዘ ኃይሉ ዘገብሮ በክርስቶስ ዘአንሥኦ እሙታን ትርጓሜው ለዝስ መባኃይል ዘቦቱ አንሥኦ ለክርስቶስ ሰሃበነ ሀቤሁ ወኢአከሎ ከመያንብረነ ሀቤሁ አላ ገብረ ዘይትሊዓል እምዝንቱ ጥቀ እስከ አንበረነ ምስሌሁ በየማኑ ዲበ መንበሩ በሰማያት በከመ ይቤ ነጽሮ ቦኑ ነገር ዘይጸን እምዝንቱ እስመ ለሰብ ምድራዊ ዘአልቦቱ ቃል ፈድፋደ እምነ አሳት ወዘኮነ ተውኔት ለአጋንንት መጠነ እስፍንቱ ማዕርግ አይረጎ ወዝንቱ አቢይ ለእበየ ኃይሉ ነጽር ሀበ አይቴኑ አይረጎ ወረሰዮ መልእልተ ኩሉ ፍጥረት እለ ፍጡራን ወመልእልተ ኩሉ መላእክት ይቤ መሰ ኮንከ ትፈቅድ መንፈሰ አእምሮ ወክስተተ ልቡና ለሊከ ለቡ እስፍንቱ መጠን ማእከለ ህላዌ እግዚአብሔር ወህላዌ ሰብ ለዝሆ ለዝንቱ ሕጸት አይረጎ ውስተ ክብር ዘይክል መኑ ተናግረቶ ኦ ለዝንቱ ሀብ ዘይትነገር ይቤ ላዕለ ባሕቲቱ አላ ይቤ መልእልተ ኩሉ እስመ እግዚአብሔር ይትሊዓል መልእልተ ኩሉ ኃይላት እስከ አይረጎ ለዝንቱ ሀበ ዝኩ መካን ሰውእቱ ዘእምኔነ ዘኮነ አሐደ ምስለ ቃል አምላክ እስከ አሂለፎ ላዕለ ኩሉ መልእልት ኩሉ መላእክት ልዑላን ዘአልቦ መልእልቴሆሙ ምንትሂ እምነ ማዕረግ ወኢሃለፎ አሐደ ማዕረገ ወክልኤተ ወይ ሰለስተ አላ መልእልተ ኩሉ መላእክት ልዑላን አኮ ውእቱ
መልእክተ ካልእ ማዕረግ አላ መልእክተ ኩሉ መላእክት ወመኳንንት ወኃይላት ወአጋእዝት ወኩሉ ስም ዘይሰመይ እወ ወለእመኒ ቦ ሲመታት ልዑላን በውስተ ሰማይ እስመ ውእቱ ተለዓለ እምነ ኩሎሙ ዘንተ ንብል በእንተ ዘውእቱ እምኔነ ዝንቱ ዘአንሥኦ እግዚአብሔር እሙታን ዝንቱ ዘውእቱ አሐዱ ምስለ እግዚአብሔር ቃል በህላዌ ወበአካል ወዝንቱ ግብር ይትነከር ፈድፋደ ወአኮ መንክር እስመ እግዚአብሔር ቃል ይነብር መልዕልተ ኩሉ መላእክት ሰማያውያን እስመ ዘከመ ይንእስ ጻጹት ቅድመ ጓለ እመሕያው ከማሁ ኩሎሙ ፍጡራን በቅድመ እግዚአብሔር እመሰ ኩሉ ሰብ ይትሄለቁ ከመ ነጥበጠል በቅድመ እግዚአብሔር በከመ ይቤ ነቢይ ወከመ ለጽሊጸ መዳልው አይምር እስመ ኩሉ ኃይላት እለ ኢይትረአዩ ከመ ጻጹት በቅድሜሁ ወባሕቱ ለዘውእቱ እምኔነ አብይ ውእቱ ዝንቱ እምነ መጠኑ እንዘ መትተ ኩሉ አይረጎ መልዕልተ እሉ ኩሎሙ እለ መልዕልተ ሰማያት እመሰ ኩሎሙ አሕዛብ ከመ ነጥ እፎኑ ውእቱ አሐዱ ብእሲ ወአይ ክብል ውእቱ እምነ ነጥ ይትፈጸሙ አላውያን ወኢይንበሩ ነገርየ ሶበ እቤ ከመ ውእቱ አሐዱ ብእሲ አንሰ ኢይቤ ከመ ውእቱ ብእሲ እቱል ባህቲቱ በአካሉ ወኢ ውእቱ ፍሉጥ እምእግዚአብሔር ቃል ከመ ይኩን ክልኤተ ወልደ አምላክ ወወልደ ሰብ ወባሕቱ ከስት ግብረ እስመ እግዚአብሔር ቃል ነሣ ምህላዌነ ፍጹመ ትስብእተ ዘወቱ ነፍሰ ወልቡና ዘፍጹም በአካሉ ወቦቱ ተዋሃደ ቃል ወበእንተ ዝንቱ ንብል ከመ ውእቱ አሐዱ ህላዌ እግዚአብሔር ቃል ዘተሰጎወ ወኮነ ሰብአ ወዳይሙ እመሂ ንቤ እስመ አሐዱ ውእቱ ወልደ እግዚአብሔር ዘበአማን አዲመ ንሕነ ነአምር ስምረቶ ምስለ ቃል ለዘውእቱ እምኔነ በተዋህዶ ዘኢይትነገር እንበለ ፍልጠት ወበከመ ኢያፍለሰ ሥጋ ህላዌሁ ለመለኮት ወከማሁ መለኮት ኢያፍለሰ ህላዌሁ ለሥጋ ውእቱ ወልድ አምላክ ወሰብ ህቡረ ወበእንተ ዝንቱ ናነክር ከመዝ ሰበ ንሰምዕ ከመ እግዚአብሔር አንበሮ ለባሕቲቱ ለዘውእቱ እምኔነ ላዕለ ኩሉ መልእክት ዝንቱ ዘረሰዮ እግዚአብሔር መልዕልተ ኩሉ ኃይላት ሰማያውያን ይቤ ወእም ኩሉ ስም ዘይሰመይ አኮ በዝ ዓለም ባሕቲቱ አላ በዘይመጽእኒ ዓለም እስመ ቦሙ ስም ለኃይላት እለ ኢነአምሮሙ ወኢንጠይቆሙ ይቤ ወኩሎ አግረረ ሎቱ ታሕተ እገሪሁ ወኢረሰዮ ከመዝ መልዕልቴሁ ባሕቲቱ ከመዝ ያከብሮ ወባሕቱ እመሰ ይደሉ አስተማስሎቱ ይመስል እግዚአ ላዕለ እግዚአብሔርቲሁ ሚመጠን ዝንቱ ፍርሃት አብይ ዘዝንቱ ግብር እስመ ኩሉ ኃይላተ ሰማይ ኮንዎ አግብርተ ለዘውእቱ እምኔነ በእንተ ዘኮነ አሐደ ምስሌሁ እግዚአብሔር ቃል ጸሎቶም ወበረከቶም ለእሉ መምህራን ይሃሉ ምስሌነ ለዓለመ ዓለም አሜን።
ለበረከ ወደላ ምዘን ለማዕረግ ተላዘጉ ወደላ አቡነ ዘበሰማያት በል
ሃሌሉያ ንጉሥ አምላክ ንሱን ካብ ላዕሊ ዝተኣልመ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያት ማሕበረ ሰባት ሐዋርያትን ማሕበር ዕውታት ሰማዕታትን ኣብ ዘለዎ የትኹም ማሕበር ብሩኻት ጻድቃንን ማሕበር ሰይማን ካህናትን ማሕበር ትጓን መላእኽትን ኣብ ዘለዎ የትኹም ማሕበር ፍጹማን ደናግል መነኮሳትን ምስ እዚ ኩሉ እውን ናይ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የትኹም እዚኣቶም ድማ ታበሰዶ ንሳውን እግዝእትነ ማርያም እያ እምበኣርከስ ሞት እተልብስን ሲኦል እተውርድን ስለ ዝኾነት ብትዕቢት ብጃራና ኣይነግፅ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶ ብምጻን እግዚአብሔር እየሞ ገጽ ብገጽውን ተራእዮም እዮም ስለዚህ ከም ሐዋርያት ፍቅርን ፍርሃ ለውሃትን ነጥሪ ከመይ ሐዋርያት ንሳቶም እግዚአብሔር ስለ ዘፍቀርዎ ይቆሙ ማእሰር ዓመፃ ክፈትዑን ካሱ ስልጣን ዝሃቦም ጎይታና ማርያም ስም ማንን ዘይዕድጋ ሰናይ ዕድል ሓርያያ እናብለኸም ዝወደሳ ከም ማርያም ትዕግስትን ኣርሞዋና ዘይዝየኒ ንዛሎ ለጸጋው የጸጋ እግዚአብሔር አምላክን
بالذكر زيرس عزكري ودنقلت خابق يا بتين مستوندهم ولاد المشرق 5 تقلالين بوان قري استنباطات قل لحم كم زمان وذكري ودنقل بزمن رقم يروس كما قلنا ما لي مسقم نبي 5 تسد سدة عزكري عدانا ذكرن صدقنا يكونن نرس حدا ذكرين نرس حدا يكونن ويزياني نسيبوها لا ووالم وما تاسكن نرس يزياني
ይሰሙ ሰመንትሮ በምስዋዕ በተቀደሰ በደሙ እንዘ በሌሊቱ ይትከፈል ወይትከአብ ደሙ። ለእግዚእ ክርስቶስ ዘይታገ ሥጋው መድኃኒነ አሐደ ይረስየነ ምስሌሁ በአዝራረ ዓለም ይትቀባ አሐዱ ሥጋው። ተስካረ ሞትከ በኃይለ በብርሃን በላዱ ነፋሰ ሕሊና መንፈሳዊ ሰበይነ በአምሩ በነበልባል ይትነሣ ሞገዱ። መስዋዕተ መድኃኒት ክርስቶስ ለስጋት ያስሉት ነነስ እግዚኦ በዓይነ ሕሊና ምሱት ፍጹመ ሥጋዌከ ንርየይን ውስጥ። አብርሃም ተነበየ ተፈስሐ ወተሐሲብ ምስጢረ ሞትከ ክርስቶስ አመ በበግር ነነሰ እምኔሁ ላቀርብልን ሰዋዕከ ለዕለቱ ወንገባህ ከዝህ ወበደምከ አጽጀከ። ንነሰ ለክርስቶስ ንዜከር ለአሚሩ ፍጹመ ሚሩተከ ዘርቱ ምስጢሩ ወግብረ ሞትከ ዘርቱ ነገሩ። ናሁ ማእከልየ ወማእከልየከ ስዩም ትምህርተ መሐላ ሥጋከ ወገፈ ኪዳንከ ደም በከመ ትብቅ ቀስተ ደመና በካሪሜ ዓለም የጋየነ እጹብ በድንኳን። ነነሰ ለክርስቶስ እትኮነ ደዌነ ወይንሃምን በዓለም ከመ ይሃምን ባሕርዩ ወደመነ ሳይነ ሞት ዳግመ ናዮ። በደወልከ ክርስቶስ እግዚአብሔር አጽናየ ፍዳ ዓለም ይርባብ ሥጋሁ ለኃጢአት ወዕዳ ወደሞ ክቡረ ውስተ ማይ ጻዕዳ። ምእመናኒ ወትረ በያለም ሞተ ዘኪረክቦ በመልዕልተ መስቀል ምኩራቦ ብፁዕ በእንቲአነ መቃወ ደሙ። እምልብክሙ በደለ ተባትቱ ከመ ይልቅ አበሳክሙ
ህሊና ግቦ ሰማይ ሃሌሉያ ከመትትዋልሁ በደሙ ቆለዋል ለከዚህ ነው አምላክ ነው ለእኔ ኢየሱስ ክርስቶስ ከወጽዋይካ ከመትኩን ማህደር ለነገስ ለዘመን ንጹህ ቅዱስ ሕዝብ ቅዱስ ለመጻይክሙ ለተጋባይክሙ ለጸለይክሙ ዘዛቲ ቅዱስ ቤተ ክርስቲያን ለበላይክሙ ዙጋ ቅዱስ ወለሰተይክሙ ደሞ ክብረ ለእግዚእ ነው አምላክ ነው ለእኔ ኢየሱስ ክርስቶስ ይሰለከሙ ኃጢአተክሙ ዘከው ከመይባ አምራ አበያ ይምሮ በዛ ያለፈ ማርኮ በዚህ መጽይከውኩም በእንተ ሥጋው ሥጋው ለቆቶ ወንተ ደሙ ደመ ክርስቶስ ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም በድንግልና ሕሊና ወድንግልና ሥጋ ንጽሕት ለዓለመ ዓለም እግዚኦ መሐረነ ክርስቶስ መልአክ ሰርቶ ክልተ ጊዜ ወከማሁ በእንተ እግዝእትነ ማርያም መልአክ መሐረነ ክርስቶስ መልአክ ሰርቶ ክልተ ጊዜ እንደዚህ ነው። ያብሔር ያሉ ምስለ ኩልክም እሙ
ሰላም ሰላም ሆነ እግዚአብሔር ሰላም ሆነ ከሰላም ሆነ ከሰላም አሁን አምላክ በረከት ያድርግልን። አቡነ ዘበሰማያት አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አሁኑ ተስዑ ለጥቅምት በዛቲ ዕለት አብ ቅዱስ ሊባርዮስ ሊቀ ጳጳሳት ዘሀገረ ሮሜ ወዝንቱ ቅዱስ ጻድቅ ወኄር ወንጹሕ ወመንኮሰ እምንሱ ወሊቀ በሥርዓተ ቤተ ክርስቲያን ወሀረይወ ወሴሞ ሊቀ ጳጳሳት ላዕለ ሀገረ ሮሜ ዲበ መንበረ ጴጥሮስ ሊቀ ሐዋርያት ወሖረ ሆረተ ሰናየ ወአስመሮ ለእግዚአብሔር ልዑል ወኮነ ወትረ ይሜሮሙ ለሕዝብ ወይገሥጾሙ ለእለ ይትዓደው ትእዛዘ እግዚአብሔር ወይመይጦሙ ስምረተ እግዚአብሔር ወሰበሞተ ቆስጠንጢኖስ ዘይንእስ ነግሰ ዲዮቅልጥያኖስ ከሃዲ ወአመለቦሙ ለሕዝበ ክርስቲያን ወተካህደው ለቅዱስ ባስልዮስ ወይቤሎ ሀሎኩ ከመ አመዘክር አብያተ ክርስቲያናት ወአጥፍኦ እግዚአብሔር በጸሎቱ ለቅዱስ ባስልዮስ እስመ እግዚአብሔር ፈንዎ ለቅዱስ ወለክቡር መርቆሬዎስ ሰማዕት ወቀተሎ ለኡልያኖስ አላዊ እስመ ቅዱስ ባስልዮስ ቆመ ቅድመ ስእሉ ለቅዱስ መርቆሬዎስ ወጸለየ ወይቤ ዝንቱ ከሃዲ ይብል አጠፍኦሙ ለአብያተ ክርስቲያናት ወአንሰ እሰለከ ከመ ትቅትሎ ወሰቢሃ ደነነ ስእል ከመ ኦሖ ዘይብል ወዝንቱ ሰብ ኡልያኖስ ወልደ እህቱ ቆስጠንጢኖስ ዘይንእስ ዘአርኀወ አብያተ ጣዖታት ወአመለቦሙ ለሕዝበ ክርስቲያን ወለብዙኃን ኰነኖሙ ወቀተሎሙ ወቅዱስ ሊባርዮስ መጽአ እምሀገረ ሮሜ ወተጋብአ ምስለ ቅዱስ ባስልዮስ በሀገረ ቂሳርያ ወተሰናአው ክልኤሆሙ ከመ ይሁሩ ሀበ ሀገረ አንጾኪያ ሀበ ኡልያኖስ ከሃዲ ከመ ይሚጡዎ እምሲቶቱ እስመ እሙንቱ ይአምርዎ እምንእሱ አመኮኑ ይትሚሃሩ ምስሌሁ ህቡረ ወተንሥኡ ክልኤሆሙ ሆሩ ወበጽሑ ሀቤሁ ወሰበቆሙ ቅድሜሁ ከመ ይትናገርዎ በዘይመይጥዎ እምስሕተቱ ወይቤሎሙ አይቴ ሀድግምዎ ለወልደ ጸራቢ ዘይሳለቅ ላዕሌሆሙ ወላዕለ እግዚእነ ሎቱ ስብሐት ወአውስአ ቅዱስ ባስልዮስ ወይቤሎ ሀደግናሁ ይግበር ለከ እሳቱነ አመ ትመውት ይቅብሩከ ቦቱ ውስተ ሲኦል ወተማ ንጉሥ አላዊ ላዕሌሆሙ አዘዘ ይመክህዎሙ ወመክህዎሙ ለክልኤሆሙ ህቡረ ወርእየ ቅዱስ ሊባርዮስ በሕልሙ ከመ ቅዱስ መርቆሬዎስ ይብል ኢያሃድጎ በአማን ለዝንቱ አላዊ ይጽርፍ ላዕለ አምላኬ ወነቅዮ ቅዱስ ሊባርዮስ ነገሮ ለቅዱስ ባስልዮስ ዘርእየ በሕልሙ ወቅዱስኒ ባስልዮስ ርእየ ዘንተ ራእየ ካዕበ ወእምድኅረ በጽሐ ዜና ቅድመቱ ለኡልያኖስ ከሃዲ ነግሰ ዩማንዮስ ዘኮነ የአምን በእግዚእነ ኢየሱስ ክርስቶስ ወአውጽኦሙ እምቤተ ሞት ለቅዱሳን ወሖሩ ለለአሐዱ አሐዱ ሀበ ሀገረ ሲሞቶሙ ወሖረ ዝንቱ ቅዱስ ሊባርዮስ ሀበ ሀገረ ሮሜ ወተቃረኖሙ ለዘበአርዮስ ወሰደዶሙ እምሀገረ ሲሞቱ ወሖረ ኅቡረተ ሰናየ ወአስመሮ ለእግዚአብሔር ወዐረፈ በሰላም ወነበረ በሲመቱ 7 ዓመተ በረከቱ ትኩን ምስሌነ ለዓለመ ዓለም አሜን። ሰላም እብል ሊባርዮስ ተሰያሜ ሊቀ ጳጳሳት ዘሀገረ ሮሜ ሊቀ ስምዖን ዝንቱ መምህረ ትርጓሜ እምድኅረ ኮኖሙ ለአርዮሳውያን ረጋሜ መዋዕሊሁ ተሃትማ በሰናይ ፍጻሜ ወበዛቲ ዕለት ዐረፈ አብ ቅዱስ አባ አትናትዮስ ሊቀ ጳጳሳት ዘአንጾኪያ እስመ ውእቱ ኮነ መነኮስ ባህታዊ ወጽሙደ ለእግዚአብሔር አምላኩ ወኮነ የዋህ ወትሑተ ወፍጹመ በኩሉ ምግባረ ሰናይ ወዘብ ዐረፈ አባ ሚካኤል ሊቀ ጳጳሳት ተጋቡ ኤጲስቆጶሳት ከመ ይሲሙ ኢየንቲሁ ሊቀ ጳጳሳት ወለአቡ ሀበ እልመፍርያን ጳጳስ ዘሀገረ ሰልጥ እንዘ ይብሉ ናሁ ዐረፈ አቡነ ሊቀ ጳጳሳት አባ ሚካኤል ናሁትነ በጉግአ ከመ ንስም ሊቀ ጳጳሳት እስመ ኀረይነ እንቺአከ ወአልቦ ለዛቲ ሲመት ትምህርት ዘይደሉ እንበሌከ ከመ ሥርዓተ አበዊነ ወዘበጎንደ ምጽአቱ ለመፍርያን ጳጳስ ጸንዖ እስከ 50 ዕለት ወእምዝ ሴሞ ለአትናስዮስ ወእምድኅረዝ ሖሩ ውስተ መካኖሙ ለእለ መናብርቲሆሙ ወእልመፍርያንኒ መጽአ ድኅረ ከመ ረአኩ ሀቤሁ ጳጳሳት ወበጽሐ ሀበ ሀገረ አምድ ጽልበ ሶርያ ወተራከበ ምስለ ጳጳስ ዘአንጾኪያ ወዘበተሰአሎ ነገሮ ከመ ሰበከነ ምጽአቱ ከመ ሴሙ ሊቀ ጳጳሳት ወሰሚዖ እልመርፍቃን ጳጳስ ከመ ጥቀ ወይቤ ከመዝ ኑ ተሰአልክሙ ሕገ ዘማእከሌነ ወማእከሌክሙ ወዘንተ ብሂሎ አውገዘ ኩሎ ዘይዜክር ስሞ ለአባ አትናስዮስ እመሂ በቁርባን አው በዕጣን ወዘንተ ብሂሎ ተመይጠ አቆሮ ወሰበሰምዐ አባ አትናስዮስ ዘንተ ነገረ ተከዘ ጥቀ ወይቤሎ ለረድኡ ኦ ወልድየ ተአዘዝ ሊተ ወግበር ዘእቤለከ ከመ ትባርከ ነፍስየ
اسمع أنا أول وقع وبيارة مثلا عندي عمد لما حسوسني يسبي بدلومو الله وسمعتوه وأنا أتزمو بقالية إسر وفتح ويبيلور هو ومزي لبس أباء المسيوس لبسة كنا لبسة نادر وهرة بقروز كبت على السر وبدأ عن كذا أباس ويبيلو أكابي أنكاس متى تفكت ويبي أنسى فكت نسى بركة أبوي أباس وذكيرو أكابي أنكاس أبوه لأبا الناسيوس أباس ويبيلو المفريان أباس نايدي أنت ويبيلو ما قالوا سلام مسيح هتايكو سيسايرد وعراز وناو مسايكو هبيك كم أمود بغاد سلالوتك ويبيلو أباس كسيس أنت ومن يقول ويبي ألبو ويمزل سوى لما قابي وعززوه كما يالبرو مثل ما نقصد وهذا أبا الناسيوس يتقبل قلوه قريبات إنه يقدم ماي ويقصدر كسا أفراز وبكر ويحافظ ويثبت سوا ويستر إذا ولا عباد من نقصد ني كما زي يكبر وأفكروا تكا ومسورم ملعك سمايوية ويمزل أسرقوه لبابا يسيمو ديابقنا وبالتهود وسبيل الكريستيان وسووه لأبا الناسيوس كما يسيمو ديابقنا بقايا ويبيه تكني أنسى نداي ويدونو لذاتي سيمات وسبيل يعرقوا يبيرو سيرا يريد أو أبويا أنسى ديابقون وبنت بزاكاتي هدفكم ملكة وزميو باباس عنكر أمتدكسو ونبر سبعة أوراق أن يتلاك بقبرة دي كنا وزبرية باباس أي مرادو بزاها وكذا يسيمو كسيسا وبنت تهود باباس وسبيل الكريستيان وسووه لأتناسيوس ويبيرو أزمان المسكبس سواء يوم سيب كسيسا وزميوه وكذا هيدا بري وعسوكوه كما يدكو وزبعي مرة كما يعدكو ويبيرو سيرا يريد أو أبويا اسمعنا كسيس وسميو مع باباس ومنقذات تفسو بتو بتبالي وامزي صوبرية باباس أي مقالو وساكي ملوكتو بكرة كما يسمو باباس وساكر زمد باتي باباس زيها سووا من باباسات ولا بيسكوباتات لكساوس ولا دياقونات ولا منقذات كما يسمو باباس فأنا تعود وسووا الأباء الناسيون ويبيروا يوم سووا حاجة زي لما عرف فقصنا زمن مرة إجلي وسميو أسوقهم التكة كما يدقوا سبع مرة كما يعدقوا بكايا مريرة وانا قرموا كما قلتوا الناسيون لقابضات عن صجا ومسكرم ساعتو يزيرهم وسميو أباء المفريان أباس أو ساعة كله أمروسو واتكا دي ومدر وكنا كما قلت نوع سعادة ودنسوات سارة ويبيروا لقابضات ونزو أو أعوية لقرني اسكوز أكبر وعن سفري إذا كما يرد مسامة يساعد عليه ومدر لي كما يدعبكو أفعاه ويتحتني مفتي ولي إطلاق أنازين لقابلات عن سجاء أحتى عمد إذا يقدم مايه ويقوستر بيته وقوسا إذا يقدم مايه ويقوستر بيته وقوسا أفراد ومدر كما قام وسميهم باباسات وقالوه هزب وسقود هيدا قري وزعموا دوي وقري ونهو أزاز باباس يمسوهم الباس كنت ويلبسوه ويلبروه دي ومنبروه ومدس وروه دي ومتكفتهم باباسات مثل منبروه أبوه وسبيل الكريستيان وروه سلسل زيادة إذا يقولوا أكسيوس زيبه يدلوه وأمزي لبسه الباس كنازيه وكدسه وأقربهم وبارك أقربهم ومي متن في الساعة زوكنا بحبيهم ونسى أفاس بإيدي إليه وبساينده أسدارو المفريان أفاس أكله وكله زي فكر لفنون وأساس عنه الأباء الناصير ومسلوه أباء كرسيمودون عن سجاء باباسات بيسكوباتات زي هاورنا بأجريهم ويجروا أباء الناصير لما بريان عنده وأنا نور على ورا ببد ويجروا حسر إذا أكزية بكم مساعك عنده بأجريك وساعكريه أنا هي ساعك ساعكريك بأجريه وسمعوا باباسات عن سجاء كم مساعك باباسات أباء الناصير تقبلوا بكم ولا مفريان اللي مسلوه أمز أسبانه ومو بمكانهم ولكلهم باباسات يبيسكوباسات وهاي وزندو أبي وتسنى ولا أي مريض بسيط وبريد وأمز أيرفا بسلام بركوتكم مثلنا على معلم أمين وذاتيرة أيرفا كل استيفان وكلام زمان عن سجاء وزني كوميون وهو نفاسيرة اسمه زندو بالاستيفان كبر زمان ودو أبوه ني ما بين عقران سجاء وبأنتك بورك وبورو وبالباسات يوراد وزان أكبردي وأيمادي اسمه تكا يا بكرة لكزينا يسوس كروزوس وإيمان سعود لنا ديان ونمسينان وبكر ودو هذا كله سب وسوى ولدوا زندوق الدوس حسنوا بدكسات سماي ومعروه مزمور داوود وكلهم مساعد بيت كريستيان اسكمل عليه أي مرة زمان بس كدوس وامزي دمرة تنسون عفراس وذربيو قيانو ونادي فكاس مثل في قطر وكراوديوس بركة بيت فاسيلادس اسمه ولا هو بأن تسمية ولا فاسيلادس
وأزماته ني كون يرانا وبرايا نجاجر ويعور وكل تجاسو وكل يوم وعلو مسيوتهم زي أقوال الربوع لا بكرة لكرزون وزيد جاسوا وزيد جاس من ناويو إلى يمان وإلى سكان مبكر إجابير يعور السمو من بسوا وزدقت أسدانا ورم من ما يفتر على ومن رزق أمسا سيدان بيسين وراوي أتالي مدركب زوجمو أغري بارا وهذا راليو منسو من بس سيدان وزوجة أنتشار سيبو أكابي أفراس ودي رمضان وبسان تجاد أرجع منور من النقوس وعطى إلى أنزل عصوص ولا تنقوس بتزرع سبيتار يتو زي أزفر أفراس يوسف ويعرض الرم إنزراء أمياء بتوقع وتوسط لوتو إسكار سيتو نقوس وسميتو يقتيانو سها يقتيانو سها أي أمسا وأي كيف زتكبر بموالي أمدرك كذا لكروزات وأملك تعودات وكذا لكروزات أملا وكروزات وقنا بلا إسكاسب وستايدم كما أراويت مسات وزرهم لكلهم هريان منقص كبران كما باقي زعقون راوي وبو من يوم تتكلم وكناد وكناد ومن يوم تتقوم مسكوا وزكبت أسرار معاتين وصابهم لقوا مسكملا بكاي وزكوكاو وزكلوا بيران شجاب بسي بند بسيدو ومسيد بند مكا أب بند ولو ول بند أبوه وول بند أبوه وأرج بند أرجو اسمه ويزا دمت النظام كما ما وسكلوا مدر وسكهامو ني وانا قدبه وسكسبها عقر وعربه زي كبرهم الولد دائما بويبان وايل حرام وابو وجندو كلو تسفارس نبر زي سيلي عبد كابر ما عنده وليده كما يقول اجل لسم وعبد كدامي تروض صحابه يقول داروس مصاب ملك ترس كلو دوله منقص زي الان يقول داروس نقص عزاز كلو دوله منقص كما يسوع عبد كريستيانات ويارو عبد تعوضات ويملكوا عملتها اللو منذ زيوب مويا بمسلسل ومواز يعملكم ويسكن لهم يتبربر بدو ويتكون البزاز يهو بلني وأرواز أمزك فإلا وإن ذا أبيه وإن وز أمياء السكابان وز كله مقانون دي وزراويده وكله أربعة مقصو وعزازا كما تنبر إيدي مسافة مرفضو بكت مقبعيه وزبسما تبلوز الاستيبان وتزاد مسافة ركوزا وإيا كلن دعوب أن بأنت كان هذا أمر قدول وكردون نقوزا وأمان ورسيون رضي يقول أناس كما إيمنت كما وإيمنت وأسربر عليه وتحاوك فمربصوه يقولون الذي يقول أناس من تقول زندو أمسا حديث زار عايك أولو بس بزاتي عقل بس إيقوتك زادت منك ركوزا ورقمتا انت زعقلن وواضوك زي يسوس كرسوس ويسيري كلها زي عمل بطول أفرن ولا كلها تعود ركوز ويمزيت حيانا كروز استيفانوس وكالتر إلى عراويز ومسجهو مساف ركوز ومساتا من يو وزتاتا زي أيوة ركوز وكلو عاود ويبيلون ركوز لاستيفانوس من تنوز جبرك كما اسمع أنت أمسايك لرسيك هابر ومزي مرها ركوز متفايتو وزمسجهو ومدرون ما يقولوا وكون لكن كيف والرسول سأل كروز استيفانوس نبرت بكن ما نقص نواس على إذا تزلوا وتتناقض زي مثل عليه هو داريت إلى وزك ما يتمسود وأنا ساقران سجوا أورا بريون عيندي ومدريو يتحقق وكون تشلن فتفعله وتذكر كلهم كنوزان عند أقران سجى اللي يكونوا سمايته وزينا الرسول سأل كروز استيفانوس تسمع وكلوا أقران سجى أسكت كابو بزوان إذا كما يرعيوا على رزق كروز استيفانوس تزلوا لنقول وتتناقض هقوله بكن ما قبيت هابره تلك وعادة كما يدفنوا أن زي إيدي تتناقر وإذا رمم وزبايي دفنوا هذه ومدر وتناقرت عادي فتوالة ونورت الناكتي رزق دفنها دي ومدر سلاسة أرادة وكلهم يسموها أن تتناقر وتزلفان نقوز كما رسيوانة مدمت كما زلفان يوراس اسمي يوراس ودي يقول تعالى سوبران قرس أموندو اسمه يروس سبتا ومكنات الزمود وبسكاروان اسكاكتالا بيسيس عادك نبي زي ولدا عنس زي كما هو بقدر صادق ركبه حساره ولا بسيدوني وتقطع مثل ولا ثاني عبدت وويتوني عصايا والموت بحساره زي فقد يكبت زمودا زلفتر زي وانا هذا ولا دي يقول ديانوس دي زي فقد ياجي بيت اوداتيو املكتهم زلفتر زي وانا كلوز واقال بوندو كما امالكيو بوم اغانت وتنبيت بوتو كما يسأل من مسوي أوراق اليوم عيني ويتمسأول بأنك ساكر ويموت بحصار وزبالتر يقول جناس كما القدوس استيوانوس إدارهم أساسا يديوا وسنبك أرر ويتم أبوا ويكتفوا وسماير اللي ده وهو بس كما زي يقول فسامة سماير القدوس استيوانوس ومزو ولده ملاك إجابات هم سماير وأوصال لنبك أرر هم سماير ويتحسس أمور ودنهم بس عاد بقى على إجابات ربع علبة نبكار ونسقط مية والمرضى وسميتها إسحالهم وعلم النبي وسدت واحد دوت اليهود القنديلة بزمايدوت
زيعت معاذ وليده وامدر عربه من داويه تحت لوط بيت كريستيان سناي وانور وسيدات وهو وتقبر وسيدات عمرو من غير بزوز عالمه هو سرودو وبركودي حالو مثل كل المكتل على معلم ما من سلام الاستيمان والتفاصيل داس كبر ادامي سماي سكونه مالسوچيا هاجر او اسو وتك منكر كما ياسمي على مسير وزدنا كله بيار من بس اي مره تصوت بلوزو مطور ووزاتيرات كنا أمد ساعتو ميت سمانا وعمسو أمد سماعات كرزان لما نقصوا لأيه بير وهم على سمودو العباد شرورة ذكابات كنا وسالم منكر ومدوم زيادة نقص للرئيه ويسموه اسمه بيدي إلى تسأل مساعي بتسمع اسمه كنا ما عندك كما دريت وأثر أيه كواكبت وأبرو معدو وفرو كل فترة وعويه وعلى زابير وزعلوا سايلو وميروته وزموم إكسي سيرتهم وأساسا سمته من يوم وجكز برهان ووسع صاحب كما المعدو أبرا كله عالم وكان جيس المدار إيدي إلى مدن أهلو سعاد مرفق سمنتو سعاد إذا مرفق تسعتو سعاد وتوسك سواديو لجابير زياتنا مصنعهم لتقارب من تعاتم وأفتنا سايلو وتوصل عليهم ولكزينا لوتو سعاد ولا علينا يكون سايلو مرد العالم عالم آمين وتعديل تذكروا العباس سبحان إبسكوبات مرقوتو تكون مثلين العالم عالم آمين وبذاتي رد قبرت عمره وبذاتي رد قبرت عمره توماس حواريا وزبير اندجه عمو بقو مثل أبيانيس وسياتي وهو عبو نقص وندفور كما يعمو قندفور وتناقور بند سرابي توماس عمتو مثله تبسا وتزعورو نقص ويبيرو من تقبرك ويبنك من تقبرك وشنك ويبير حواريا لنقص أنا سرابي ونداكي وقبر إره وعبده ومدارو ومن قرابورة وحيمارة ومن قادفة وتعيقا نقص وتبسع نقوز وزلو عبيتانت مكان ويبيرون نقوز لحوالي أسكم عزيزي نوتحانت وتفتسم امدنا كدتو عورا عمزر كيدار أنقر نقوز كله بحقا يتانت زس أفو بكرمت يتانت وامزي وعبو بزوع ورقا وورنا لرزوهي ولتقنى يمزلو وتمتوا عواليها وعاب مصوتا لندان ولمجران زيب لأوف زندا ووهاب مصادر كان ولا مجرى زيب لأوب زنقص لنقص وأمزي فنو عليه كما يتيقوا من تتعيقا وتراكهم حواليا بهنوتهم يقوم هذا نقص زيب تعيقا ستبتسم وواسوط أمولو ترفع وداقما فنو نقص وعدد من تتعيقا زعالة تومات ويبيرو عالبو زعالة تتعيقا زنوال زواب مصادر لندان ولا مجرى نوايقا وتمان نقص ومقوم لتومات ولا أبيانيس سيأتي اسكي مقر وزي قتلهم ويئيد إلد أما وبيئيد إلى تحمل كادور هو لو كان دبر نبوس ومدو أرأي وملاي تايكا زانوتو توما زاوري نبوس كندبر هو بيبيرو كادور دومنوس زي تايكا ويبيرو نبوس كندبر هو كا زانوتو رتو توما زاوري زانو زبيدموك ويمزي تنسا كادور كمودان ونقول له كل زريو زياد وعدون ورتو حبيدموك وعطوكم لتوما دور زيادي وعمل بكزينا يسوس كرتوس لوتو زمان وتتموت وتكرسنا باسمها وولد ومنفس قدوس إيد وعنس وتمتوس وهو قدوس ولما كبر الأكسين ويمزع أنوار أديول عليهم وباركهم ووهبهم سلامة وهلا ما بيهم بركوت تكون مسلم العالم عالم أمين سلام لك لبيرندج ملاكا سلام لك لبيرندج ملاكا سرنا هاي توماس من السجاسن وكوكب واقع أنت تكون لتو تنبال وكاثوليكا كما تاب هي تشاو ميركا لنقص غونا حدث كي بسماي تايكا وزاتيرة دروبتو داويد نقص إثيوبيا تبيلا من سيارة سيان وانتك مع أدماز بركوتو تعالوا المسلمين على ماذا ومن سلام لكم على وزعان مهلا عمزر داويد نقص يولا داويد مسيح يند أبقركم في الدام داويد مسيح يند أبقركم في الدام عقبوا بيدو نقصك وأستسانو دلام بمعلهم مريم وولد باسمها وولد ومنفس قدوس عرو أملاك أما زرلة تكون تزديلت عيرة دنجل ونسو أبا أو ماليو لكفاز اسكله وأصابي ماركوس وجيراوي وعواليا Akan
ስማብ ወወልድ ወመንፈስ ቅዱስ አሐዱ አምላክ አይንተ እግዚአብሔር ካህናት እንተልቆ ምስጢርነት ወሐው ዲያቆናት አቦታት አዴታት መንግስት አምላክ ሰውዓት ሆንኩ ህፃናት በስመ አብ ወወልድ ወመንፈስ ቅዱስ ሓደ አምላክ ከመይነትይኹም ከመይለኹም ከመይገኒኹም አሜን ብሎ ባር እግዚአብሔር አምላክና በአና አብዱኹም አደቁ ተኸበረን ዝተመስገነ ይኹን እሲ ዝነበረና ፕሮግራም ኣብ ዘወዲናልና ተሪፍና ዘሎ መዝሙር ብማእከሎት መዘምራንን ቃለ ወንጌል ተሪፍና ኣሎ حواتنا لا وزخلوا ثم أكلت بثنا كل ذي مزمر نأمر بابتول مزمر أمينا حبيبنا نزمر
يسمعنا ماري ملاح يسمعنا قام يسمع ماري ملاح يسمعنا شيء سمعنا سمعنا يتحلف سمعنا عنا كتابنا نجي على سنة فاضلنا نابت مسلم كحنا حتى الحوالي زمانتنا بزعلة مزجاب أوامرنا بالمسامات أبتي نادنقت أولنا بناسي سير خيرنا نسأل شو كات يوهبنا مالك أبارات مكونا لنا قال أبدا كريستيان كا كلنا وانا تسمعنا هم جربوا منادو بس سنبت كل جزء سنبت مبرتي بالاش الله رجع حدش كل جزء خلنا نبر تشكرنا دكنا بتبقى حزم بدا كريستيان حضرات بل سالساي زعوا ما يدني نبوتات قومنا قلمنا يا أخت بارات كم زرلوا كم ساعة ساحة وليتا مالتي رابعيتا حاولنا في من عند الهان سهارة بما معنات هذا حرم متفلين لو ما عندنا مودعتنا يمسحنا حزني عب جراند ستاندن شواء ريسورت مالتي لو ما عندي سنا مودعتاي عب تقول ماي تبعت سيدنا لنا نا واتساب لو ما عندنا مودعتاي كارتوش السؤالات وانجل عندي إذا حزنا أسألني عن سلة بير إذا غير أملاح نوزن قبل ناسنا يفعله لنا نابنا حيو بسم الله أول ومنفس قدوس أحد أملاك أبوات كان على حوادي القناة أبوات أديتات سابسانات اسم كريستوس سلام كم يكنيهم كم يمزيهم كم يهلهم آمين تقولوا لبعض زمان እግዚአብሔር አምላክና ከዋዝና ፋለን ከዋዝናለም ባና ብሩማዶ ቁድ ማግባረቱ ክብር ምስጋና ይብጽሐዩ እግዚአብሔር አምላክና ለዘዕለት ዝኸውን ተፋሲቡ አዝዮት እዚ አዝ ቅዱስ ቦታ እዚ ስለዛ አከበርና ብድጋሚ ክብር ምስጋና ይብጽሐዩ እዘለናሉ ዘመነ ጽጌ ተባሂሉ ዝጽዋዕ ናይ አዴና ቅድስት ድንግል ማርያም ምስ ፍቅሩ ወልዳ ዝተሰረደትሉ ናብ ግብፂ ካብ ግብፂ ድማ ናብ እስራኤል ወይ ከዓ ናብ ናዝሬት ሃገር ዝተመለሰትሉ እናዘከረት ብዛዕባ ስደታ እተስተንትነሉን እትሓስበሉን ዘመን እሞ እዚ ስደት እዚ ድማ ብከምቲ ናይ ድንግል ማርያም ክርስቶስ በዓሉ ንኣዲኡ ባሪኹ ነቲ ስደት እውን ነቲ ንበረኸት ናብቲ ሰባት በፅሓቶ ብዝተቐበልዋ ብሰላም ንዝተቐበልዋ ንበረኸትን ንቅድስናን ዝገበረትሎም ንዓና እውን ኣብዚ ዘለናሉ ቦታ ናይ ስደት ቦታ ኣብ ናይ ስደት ዓዲና ዘለና እሞ እግዚአብሔር ኣምላኽና ስደትና ይባርከልና ስደትና ሓፂሩ ድማ እግዚአብሔር ኣምላኽ ካብ ከምዚ ካብ ነብሰብ ምሽጋር ይኹን ካብ ምስ ኣብዛ ዓዲ ኣብ ምድሪ ጓና ኮይና ብዛዕባ ዓድና እናሓሰብና ንተርፈሉ ኣልሒኑ ንኩላህና ጠርኒቱ أفضل ساعات نافت حسبنا لساعات ناب عدنا مريسو زيابير عمله أبناء كرسنا بوتات عايز مستقبرلو أو معرفنا خو زيابير عمله صنع فاري بنلنا كم زخر الجرنا أخذ بالنا أخذ الجرنا سنة حجي من سي حاونا فيلمون عند دولة زعل فمالتي زي نعنا نعو وتم في الله تبي تقطعه كما جمعت خالص عدام المنزل حاونا مسانا الزنبري من سيو قل مستقول عملات قبل ما زاد بزوم زحام مسا زخنه افهام نيرو زيابير املاك امن قستي قبلوا نوع عرفتيو كوانا استفرينا كوانا استخلنا نسدرو بنسنتو ولا نجر مسنافقتهم صدرا ابعدنا تسبيو كم زي لهم كنا هلو خلو كيف اليوم كل عام نجر نعوم تام كبير نعوك عرفتيو نبزنا نفضل مالتي قل نحسب مو صدرانا انتهي ولود حرينا بهاتهم صدرانا قريبنا نزلنا بيرتنا ويكاتنا عناز مسلو نعناز الصبي انتهينا واليوم الصبينا بفلاك ابن سنة دلو عد ودع عمبابا عد قوالا عمبابا حيزات الله بس ناتا سبيت ولا ناتا سبيت كلو ليس هذا كوك سددهم كله اسكن حسابه ساكن متأكبين معه. أبز حلفة جزية ولا أبز قرب جزية من إيش يحولها ودي أسرع شوف مثلا عمل نفسه بعده زاد ثانيرو سبوه ودي أسرع شوف مثلا عمل إيش غير سيء ساكن نزي تايس لازم ولا
أديها أبيلا أبي خاز اللاديو أديو خال لا تسبيت كلها خالص رئيسات تسريدوا لحالي زي حسوا خلوا تعمي زي كده منها مخناتو قف لو نسبيه ونسب كالي أترسبيه وزلوا بقى تقلها لا مثل حسبوا زلوا مثل حسبوا نسوون مثل تسبيه ونسوون بتصيمو زي رقم كون كله نأمره كسب كنا متاعي عشان ناي عشان خوني خير مزنا لو ما عندي وانجيل السنة بلنا وستح حزاب الناس كنا يشتي نهيوتنا كم زنولو زال ناسي نفسنا فقدنا نقرر بجزية خونا اللوز الزمن زلنا له نفسنا فقدنا إجابير عمنا خابنا سريحو إحنا لما بسرحتنا إجابير عمنا تهانيسنا بقدسنا نقول زي كونه نتو مقربتنا يخدتي سجانا زلنا كل وجدنا زلنا أبزرنا زلنا نقول له وقع نقول هو زي كونس زحق وصلنا زقدس وصلنا زبارة قلنا هو نخنا له إجابير عمنا يدار ولا يقول لي أب وانجيل لوكاس لو ما أنت سنة بنا وانجيل أب نكداسي مالتي وانجيل لوكاس معرف سلاسان كلتان أنت رأي يقرأها وانجيل لوكاس معرف أحسن تخلته فقط سلاسان كلتان أنت عايزبل أنتم نقص موجاسة أبوهم منجز خبركم فتي اللهم أي تفرهم أنتم نقص موجاسة أبوهم سماوي أبوهم منجز خبركم فقير اللهم أنت عايز تقولوا أي تفرقوا زي فرحنا نتايو كفرحنا زي جبونا كر نتايو كفرحنا زي جبونا نتايو مثلا كرزي وانجيلا ولكاس كريستوس استزاربو استناجرو كاليزي وانجيلا ولكاس صحابو لما انتاي نخبز لزل كريستوس أتانو اسمه قاسم مسماوي أبوها أبوهم منجستو كهبكم فقيلوا لهم أي تفرقوا كمل إزدارينا كرس انتاي نحن غارتان نوست مجا ستواعي لا تسوي على لا كوارنا نيوتنا كن حتى لون كنت هنقولون نزقبنا جزء كن فتشون نزقبنا جزء مخنياتو نترى غارتان نوست مجا ستيا غارتان نوست مجا ستواعي لا تسوي عزلا كوا حدا أكل انت رأوينا من النجار زفرحنا نجار يلون انت هيدا انبش خمان نتحقوسنا ان لا تنسنا ان نورو اللي هواتيو زلونا كله نابانا سوال غي خول مزعينا برو زغنا نجار زفرحنا زنبلنا زي اللي يغول كل نجار تهنتمت اتسيا بيرانا اقمنا قميت وزلو اتا هاريك الاسباولو زبلا نحناسي نزنا عالم زي نزز الرأزلو نزن ديسوس زلنا نز كله بعيننا نرأزلنا نز تسمع نقبل نيرنا أنت نخون يرناس أبكر مسافات فنفنات مخنا نيرنا يلو أبكر مسافات مخنا نيرنا فنفنات مخنا نيرنا زين قصو مخنا نيرنا نحن هكنا نتا بحسابات زي تسرحت بأمر لك حسابات ما كتحسب زي تكال كتمسح زي تكال سماوي زخونة منقصتو نعانس بس لزلنا نتا زي الرأي كم ترى بإمنات النرياس لزلنا بس انت هنا انت قتلنا انت حررنا انت ساقونا كل نجار قاتا قورنا انا هنا غير بحاوس نغير بدستان غير بس يوحنس القدس بيتروس ايرون تايلو انه بسم املاكم نمحاسنكم علينا بسم يسوع كريستوس نابل لكم سمع لكم نغير تسبكو نمحاسنكم علينا لم تقرموا قريبهم كان بيت صوتهم اوتيمو لوسا بيتروسن قدس يوحنسن هاريات جنا التي مجرفتن التي بكريستوس مصن زخيل مكرا نقول نجر تاخوي نمسز خونو دلوات لازخونو النات حقوس دس نابلو كابت استقرف لوبتا وصيب انا صغاركم ان زغور نجر اقات منا في ولنا انتهي يشنغنا له حادث تصري منا تايبي حادث ولا بقوا عين البيتنا انت يسمعنا بفلا يكون احنا هاني بفلا لنا بالزمن حادث بتاعكم سميعين وتقولوا بيزاسي إذا زمن زي أبغى تشعر حمشان عامة فلزل ولرس كابتناي سلومن قومران زلمرن ولو زخذ ولدو يزلوا خل سميع بحق خفو ولدو يزلوا أبزلنا الزمن نحنا عبتي دك نغللو نحنا أبصرحنا نغللو نحنا أقول هوتنا أم نغلل كيسيه كان كريستيان مثلا كنرأن كلنا مسكنا خري وخلو لا تاجرنا خرينا خلو ويلبسنا بيتك سياري غيرنا خرينا خلو كم يوم نموتنا وي كم يوم زاربنا وي
وين إحنا أبن سرح سرحنا إثناء إمنتنا نجلس وين نجلس غير نتصور أنت عين تقطع عذرنا نحن بخامي نغيب أنت عين تسمعنا حوارات كنا منفس قدوس استقبلوا نتسمع وزخنا نجر نتأتمت من قصة بعين البون أو مستأمد وامسر أيوة نقول نجر دام كانوا ونادى كريستوس بعد حاموس كنت حازم كلش كلها أنا تانجرو أنا كريس باولوس تايلون يربا كريس بيتروس تايلون يرو نو بيته يزغلو تبلد الله مكران سخين سأبا خيم سحيلو كريستوس ما كيس سيدان كواين حايلو كسام موت قوا سقام هيودي لا أحلف من نفسي يمبر أنا كاباخس تاكون يلو أي في الليل أبدا مكرا صاروا يلو أبدا ما يكابتم زهارو مبتاعين مس الذي سيف مسهارو مبتاعيو قاعد مسكرة تاكون مسلا كم مستوى محواتو هاري تاكون كريس بيتروس أبي ولا كريستوس كلمة متسون تاكون من هارات أبيت صلوت ويكا أبيت ماركوس أبيت مريم أبيت ماركوس تاكون ميرو كوفيلهم بعصو جزا تايقولوا صلوت يصلي ينوروا بكا بمستنتان كم هون مسلم وياهم ودعم وينهم تأميو كريس بيتروس بكا ناب كلام يسمع كم الله سيرو نابجد ما بحرق ناب عصا كيف كيلو أي نحن هم صح زين خير لهم كهارات كمسو كيلو أتمنى ناس كدوس زين رسولو أبتي بعين البنا نتاسمع ويت منجستي أبوهم ذهبكم استباهلوا لا نعم بقبوا أزيد أمود لقيسي لا يقولون فرحت إذا نتميت قلعتي نقول الشكر نقول أنا كنوزي وصلوا لما زي تصور تغيرهم يرى ما الناس كدوس استقبلوا نتاسمع ويت منجستي مزرع أيوة بركز بعين البنا مش بس حوا مش مرت عقنا أيلو نقول لنا قال الشكر نقبلوا جلوات كوين نحن لما أبزلنا الجزء أبزلنا الأول أنت را بركز كريستيانا وهيوتنا إيه بركز إن حزنا متغكل بثنا كريستيانا وهيوتنا إن خير ترى أهلنا وينا نتقبل ترى وينا بحكي إن ولادنا سمعتك إنه قصروا لزمن الزمن ذي إن ولادنا سمعتك بزي سيدي ناي سمعت النت نقبل له ناي سمعت الناس بس حنا هنا تبوزنا قال هذا ممكن تعاون كان قال بس حنا غالي كرني انت را بقبو نزنا جرز تملكينا يا اخي لكن تنزل نزلنا ان ولدن سمعتات بينا اتانو شيء مقاسه اي تفرح اتانو اسمه مقاسه اي تفرح نو ابوهم من قصدكم فاتل لهم أي تفرحوا كم سمعوا مسؤول حوزات كنكون إكسيامير عمله بزح وسط قالوا كل جزء مسرع بيسألنا كريستوس نزق على زخم زارب كله ويكأنا كرنا كله كاب وانجيل لوكاس مرة عشر تخافوا عشر شيء فوانجيل سنة وثلاثة ثلاثة بلكينا وينا بزعوا ده إذا تمسيركم بزعوا حدا هاتان سراي يقولوا بزحلو بزح برهات ما أبتقدس ويكافتي مهرتو ذا حافظوا له زنبرس كمت العلي مهرتو بزحيبه شو مش بزح تاجروا مش بزحوا إنه معهن نزلوا أكز معهن اللي انتهى جبريل حسيو قلنا كيلو إنه نزل زنبر إنه معهن كفروس حدش كاوز كيف حفظ رحمه أو كذا شو نفسي تاكله نفسي إذا كله خزينة الكله إنه بالعز ده يتحوسي يعرف كذا كسيره إذا بينام لكن تايلوا أتعشى بزاريت زيا ملاك كمت مسيو لنفسها كوزداي لنفسها كابسها كفلايمو زغول زاكب كاي زغول زدلب كايدا نمن خوني نمن داقونا كاي نمن داقو واي كايدو كان عطوي زول كوي انت را زي هوت نازي بركز اكسيامير املاح زبارو هيوت انت را وين انت را زي هوت نازي وين اكسيامير املاح استحقوزو هيوت انت را وين بقدسنا ناتو استمانا لسنا انت را ويننا إنه ولا تزعكمنا يو ولا تزرحنا يو أبزي حموش سانتي كايدر مبا نبعلنا نتقررز قبعنا سجانا نالغون بر عيدة هورينا بنا نسخاتكم هيوتنا انتهي مسلالو باموي تزالي يعني لو ممكن كما نحنا نجيب عملا كل جزء مسرقنا هنا ونادو نسرقنا زعدي كلنا نادو نسحنا بزلنا نسرقنا أقولن كن سرح كلنا المن من قصة تعززنا حموش سانتي أقوى حمد سانتي مقطع كهترفنا سكات نغفلنا قلنا نجزي غير عملا عشر كنا غفلنا
ቤተክርስቲያን መጽና عشان الله ስለዚህ እዝን ወድ ኸምስን እና እግዚአብሔር አምላክ ህይወትና እግዚአብሔር አምላክ ባን ሕጉስ ንኸይከውን ህይወትና እግዚአብሔር አምላክ ሕጉስ ንኸይከውን እዝን ወድ ኸምስን ታይጎሮ ይጋርዶ ነብይ እግዚአብሔር አምላክ ኢሳያስ እነዚህ እዩ በቃ አማቀል በሐቃተኛታት ይነብራለሁ እነሆ ህይወትና ታይቆነ ማህመን እቲ ሐቂያትና ድማ ጾሎት እንገብር ኮልናስ እቲ ሐቂያትና ታይቆነ ከም ደመና ኮይኑ ወይ ከም ሓደ ጋራ ኮይኑ ሲ ኣብ ላዕሊ ጠጠው ይብለሎ ናብ እግዚአብሔር አምላክ ንኸይከይድ ይኽልክለሎ ካብና እግዚአብሔር አምላክ ንኽባርከና ብጣዕሚ ቀረባይ እግዚአብሔር አምላክ ናባና ከመጠን ላዕሊ ቀረባይ ንሕና ግን ካብ እግዚአብሔር አምላክ ታይኮይና ኣለና ንርሕቕ ስለ ዘለና ህይወትና እግዚአብሔር ባራ የለን ማለት እዩ ስለዚህ እንተራ ብሓቂ እግዚአብሔር አምላክ ንሰምረሉ ህይወት እንተራ መስሪትና ከምዚ ዝብሎ ዘሎ ሃብቲ ዓሻ ሃብታም ተባሂሉ ተፀዊዑ ዘሎ መፅሓፍ እዚ ካብኡ ድሕና ሓደ ግዜ እግዚአብሔር አምላክ ይመስገን ክንሪኦ ከለና ሽግር ክመፅእ እንከሎ ዝተፀገመ ክንሪኦ ከለና ከም ኤርትራዊ ኮንካ ወይ ከም ሓደ ኦርቶዶክሳዊ ኮንካ ክትዛረብ ከለካ ኣብዚ ዝኾነ ነገር ምትእኽኻብ ድዩ ምትዕጋዝ ክትሪኦ ከለካ ደስ ዘብል ነገር ትርኢ ኢኻ ግን ሙሉነት ክህልዎ እንተደኣ ኮይኑ ናብ እግዚአብሔር አምላክ ተቕረብ ምክንያቱ እግዚአብሔር አምላክ እኮ እዛ ቤት እዚኣ እኮ ወይ በቲ ንሕና ክንገብሮ ዝግባአና ዕሽርና ንኸፍል ኔርና እንተትነውን እኮ እቲ ሰብ ኣባል ዝኾነ ናይዛ ቤተክርስትያን እንተራ ዝኾነ ነገር ኣጋጢሞ ምልማን ኣይመድለየን ናብ ካልእ ምስካዕ ኣይመድለየን ንካልእ ሰባት ምሽጋር ኣይመድለየን ምክንያቱ እኹል ትሩፍ እዩ ዝኸውን ነይሩ ንሕና ግቡና እንተንኸፍል ኔርና ግቡና ስለዘይንኸፍል ግን እንታይ ንኸውን መሊስና ኣብ ፀገምና ኣቱ እሞ ነቲ ካልእ ሰብ እውን ኣብ ፀገም ነእቱ እግዚአብሔር አምላክ ኣብዚ ነገር እዚ እንታይ ይገበረና ይሰውረና ብፀጋ መንፈስ ቅዱስ ገይሩ እንታይ ይገበረና ይኸልለና ንዕዋፍ ሰማያት ተመልከቱ ነዞም ዕምበባታት መረሩ ተመልከቱ ኣይሓርሱ ኣይምሕሱ ኣይሓሱ ኣይእክቡ ኣይጓርቱ ዝኾነ ነገር ዝገቡ ኣይኣልሙ ነገር ወላት መንዳ ይምግቦም ኢሉ ሰማያዊ ኣቦኹም ይምግቦም ነዚ ስለ ዝኾነ ኣብቲ ዘለዓልና ጠቕሲ ኣታ ንኡስ ሞጓሰ ወዲ ሰብሲ ንኡስ ነገር ኣብ ቅድሚ እግዚአብሔር አምላክ ንኡስ ሞጓሰ ተባሂሉ ኣየገርምን ምክንያቱ ንሕና እስከም ደቂ ሰባት ክንሪኦ ከለና ደቂ ሰባት ክንምንታይ ንኾን ደቂ ሰባት ኣለና ብናይ ዚ ዓለም ሕጂ ቆፅራ ንሕሪእናዮ ኮይናስ 8 ቢልዮን ሰብ ህዝቢ በፂዕሎ ይባል ኣይኮነ 8 ቢልዮን በፂና ክንስና ግን ብዓይኒ እግዚአብሔር አምላክ ብናይ ፍጥረት እግዚአብሔር አምላክ ብዝፈጠሮ ነገር ግን እንታይ ኢና ንሕና ንኡስ ሞጓሰ ኢና ንእሽተይ መጓሰ ንኡስ መጓሰ ማለት በቃ ንእሽተይ ውሕዳት ከምቲ ዘለዎ ብዙሓት ከምቲ ዘለዎ ነሽቱ ማእኸላይ ገለ ፅዋዒ ናይ ደቂ ሰባት መጓሰ ወይ ካታ ናይ ደቂ ሰባት ኩሎም ተኣኪቦም ሲ ኣብ ቅድሚ እግዚአብሔር አምላክ ንእሽተይ መጓሰ ዝጓስዮም መጓሰ እዮም እግዚአብሔር አምላክ ንመን ይምግብ ነዞም ኩሎም ዕምበባታት መሮር ይምግብ እግዚአብሔር ንመን ይምግብ ነቲ አንታርክቲካ ተባሂሉ ብሳይንሳት ተበፂሑ ዘሎ ወይ ከዓ በረድ ንሕና ክንበፅሖ ዘይንኽእል ንዑ ይምግብ እግዚአብሔር አምላክ ንመን ይምግብ ንሸውዓተ ሰማያት ይምግብ እግዚአብሔር አምላክ ንመን ይምግብ ን9 ነገደ መላእክት ኣእላፋት ዝኾኑ ብቁፅሪ ዘይብሎም ቁፅር ዘይክእሉ ነገደ መላእክት እግዚአብሔር አምላክ ካገብር ይኽእል ክምግብ ይኽእል ነዚኦም ኩሎም መጊቡ ንዓና ክምግበና ንስእና ኣይኮነን ኣምላክ እንታይ ዳ ካብ ናይ ኩሎም እኳ ዳ ኣብሊፁ ናፅነት ስለ ዝሃበና እግዚአብሔር አምላክ ናብኡ ንቀርብ ንእሽተይ መጓሰ ናብኡ ንስኻትኩም ሲ ብእትኽደንዎን ብእትበልዖን ብእትሰትይዎን ኣይትሕሰቡ ብዛዕባ እዚ እንታይ ትገብሩ ኣይትጨነቑ እዚ ኩሉ ነገር ኣሕዛብን ደልይዎ እዮም ንስኻትኩም ግና እዚ ነገር እዚ ከም ደልየኩም ሰማያዊ ኣቦኹም ይፈልጥ እዩ ንስኻትኩም መጀመርታ እንታይ ግበሩ መንግስቱን ፅድቁን ድለዩ ኩሉ ነገር ድማ እንዳግበረልኩም ክውሰኻልኩም እዩ እታ ንእሽተይ መጋሰ እተድልያ ኣብ ቅድሚ እግዚአብሔር አምላክ ንኽትቀርብ እተድልያ ነገር ሓንቲ ነገር እያ ንሳ ድማኒ መንግስቱን ፅድቁን ምድላይ ኣብ ቅድሚ እግዚአብሔር አምላክ ሓደ ግን ኩሉ ነገር እንታይ እዩ ብእግዚአብሔር አምላክ በቲ ዘይሕሰቓሉ ተወሳኽን ተደራብን እዩ እግዚአብሔር አምላክና ዝመሃረናን ዝገሰጸናን ክብሪ ምስጋና ይብፅሓዮ ንዕኡ ዝበቅሕ ህይወት ይዓድለና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን እግዚአብሔር አምላክና ዝተምሃርና ኣብ ልብና ይሓድረና ሃብቶ ነገሰብና ሰላም ለይቲ ዘሕደረ ሰላም መዓልቲ ወለና
ብናይ ስደታና ይማ አምላክ ቅድስት ድንግል ማርያም በረከታ ረድኤታ አይፈሬና እግዚአብሔር አምላክና ንዝሞቱ መንግስተ ሰማያት ንዘልና ፍቅረን ሰላምን ያበና ነፍሳት አግብት የዋይማቲሁ ወልደ ሚካኤል ወልደ ሰማይት ወልደ አብ ኪዳነ ማርያም ነፍሳት ዮሚ ማር ነፍሳት ዮሚ ቅዱስ ውስተትና አብርሃም ይስሐቅ ይደምረልና እግዚአብሔር አምላክና አስተረፈ ህይወትና ይባርከልና ይቀድሰልና ሰላምና ዝቤት ተሰምተንጻና በሰላምና ቤትና ይመለሰልና እግዚአብሔር አምላክና አቡነ ዘበሰማያት كونوا بركان وطفوا يبران እግዚአብሔር አምላክ ሰላም እና ቤትና ይጦና ሰላም ይተው Hari ini